ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ክፉት መድረኽ ኦፕን ማይክ ሓውና ሙልጌታ ጥዑምዝጊ ካብ ቴል ኣቪቭ እስራኤል ሒዘልኩም መፂአ ኣለኹ። ሒዘልኩም መፂአ ክብለኩም ከለኹስ ደዊለሉስ ኣልዒሉ ኣሎ ብሓፂሩ። ሙልጌታ ሓወይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ሰዓብታን፣ ታንክ ዩ ስለ ድልው ዝኾንካ። ድውል ኣቢለልካ ሕራይ ኢልካ መፂኻለይ ኣለኻ። ብዙሕ ሓድሽ ነገራት ስለ ዘሎ ብኡ ምሳኻ ከዕልል ደልየ እየ ዝድውለልካ ዘለኹ። ታንክ ዩ ዮኒ፣ ከም ኩሉ ግዜ የቐንየልና ከዓ ነዚ ሰማዒ ብትስእነሉ ሓሳበይ ንኽህብ ክስማዕ ስለ ዝገበርካኒ፣ ኣነ እውን ኣዝየ ዘመስግን ንዓኻ ንሬድዮ ኤረና ከዓ ኩሎም ማለት እዩ። እወ፣ ክትስማዕ ጥራሕ ዘይኮነሲ እንታይ ትሓስብ ኣለኻ ክንፈልጥ ስለ ንደሊ እዩ። እወ፣ ጊቭ ኤንድ ቴክ ዓይነት እያ፣ ተረዲእካ? እያ፣ እያ። ከመይ ቀኒኻ እሞ? መጀመርያ ኣይተራኸብናን እዛ ዓመት እዚኣ፣ ዓሚ ኢና ተራኺብና ነርና። ያ፣ ብጣዕሚ ጽቡቕ። እታ ሸኾርተት ከዓ ቁሩብ ናፊቕናያ ነርና። ግርም፣ ግርም። ሕጂ ጽቡቕ እዩ ዘሎ። እኮ፣ እንቋዕ ተራኸብና። ኣብ ዝሓለፈ ግዜ ብዘዕለልናሉ ሙልጌታ ሓወይ፣ ብዛዕባ ምስሕሓብ ዝነበረ ናይ ኤርትራውያን ኣብ እስራኤል ብሓፈሻ፣ እስኪ ኣበይ በጺሑ ኣሎ ሕጂ? ኣፕዴት ንገብሮ። ሓንሳ ሓንሳ ኣብ ገለ ነገር ትዛረበሉ ምሽ ኣተካ እዩ ዝርሳዕ። እንታይ ኣሎ ሓድሽ? ከመይ ኣሎ? ሰላም ዶ ኮይኑ? ፍቕሪ ዶ ነጊሱ? እስከ ቁሩብ ኣብርሃልና ኣብዚኣ። ያ፣ ታንክ ዩ። ኣዝዩ ወሳኒ ሕቶ ኢኻ ሓቲትካ። ያ፣ እቲ ሕጂ ዘሎ ኩነታት፣ ዝምርዖ ይምርዖ፣ ዝጥመቕ ይጥመቕ፣ ኣብ ተዛማዲ ሰላም ኣሎ ክበሃል ይከኣል እዩ ማለት እዩ። እወ። ኣብዚ እቲ ሚስኣንደርስታንድ ክግበር ዘይብሉ ግን ከምዚ ናይ ቀደም ዝነበረ ናብ ኩሉ ቦታ ነፃ ኮይንካ ብሓንሳብ ኮይንካ ትውዕለሉ ትሰርሓሉ ገለ ኩነታት ከምኡ ኣይኮነን ዘሎ። እንታይ ዳ እዩ ተገይሩ? ነቲ ዝነበረ ምክንያቱ ህይወት ዝወሰደ ስለ ዝኾነ ስቕ ኢልካ ብወርሒ ብክልተ ወርሒ ኩሉ ነገር ናብ ዝነበሮ ክምለስ ኣይክእልን እዩ። እንታይ እዩ ተገይሩ? ነቲ ስምምዕ ናይ ደም ምፍሳስ ካብቲ መጀመርያ እውን ዘነፀርክዎ፣ ንሱ ንምትግባር እዩ እቲ ዝተኸየደ ከይዲ። ኣብዚ ከዓ ናይ ብሓቂ ሓላፍነት ወሲዶም ነቲ ክውንነት ክገብርዎ ዝኸኣሉ ከዓ ክምስገኑ ዘለዎም። እወ። እቲ መሪሕነት እኩብ ድምር ናይ ኩለን ውድባት እቲ ብርጌድ ንሓመዱን፣ ከምኡ ከዓ ብወገን ደገፍቲ ዘለዉ እቶም ናቶም መሪሕነትን፣ ነዚ ብክልቲኦም ነናቶም ኣባላት ኣእሚኖም፣ ነዚ ተዛማዲ ናይ ደም ስምምዕ ደው ምባል፣ ምፍሳስ ደው ምባል ምውሳዶም፣ እንሆ ከማን ሎሚ ቁሩብ ሰብ ርሂዎ፣ እወ። ዝጥመቕ ይጥመቕ፣ ዝምርዖ ይምርዖ ኣሎ። እዚ ከምዚ ዓይነት ናይ ሰላም ሃዋህው ከዓ ንባዕሉ ነቲ ብዓይኒ ስነ ልቦና እውን ነቲ ርግኣት ናይቲ ሓንጎል ተራ ስለ ዝህብ፣ እቲ ናይ ሪላክሴሽን ታይም ወይ ከዓ እቲ ናይ ቁሩብ ስኽን ኢልካ ምስ ውሽጥኻ ናይ ምሕሳብ ዝህብ ግዜ፣ ከይዱ ከይዱ ነቲ ዘላቒ ዝኾነ ሰላም ከምፅኦ ይኽእል እዩ ማለት እዩ። ኣብዚ እቲ ክንፅር ዘለዎ እንታይ እዩ? ብዙሕ ግዜ እውን እቲ ሚስኣንደርስታንዲንግ ወይ ከዓ ከም ዘለዎ ነገራት ዘይምርዳእ ዝመፅእ እንታይ እዩ? ምስቲ ዝድግፍ ዘሎ ኣካል ይኹን ምስቲ ስርዓት ንሕና ኣብ ኣስመራን ጥራይ ኢና ብሕግን ስርዓትን ንራኸብ እምበር ዝዕረቕ ሓሳብ ኣየብልናን። እወ። ሕቶናሲ መልሲ ዘድልዮ እምበር ዝዕረቕ ሓሳብ ወይ ሕቶስ የብልናን። ስለዚ እቲ ዝቃለስ ዘሎ ሓይሊ ሕቶ ኣለዎ። እዚ ሕቶ እዚ ከዓ ኣብ ኣስመራ ጥራይ እዩ፣ ኣብ ኣስመራን ጥራይ እዩ ዝምለስ። ስለዚ ብከምኡ ክርድኦ ክኽእል ኣለዎ። ተረዲእካ፣ ተረዲእካ። ሙሉጌታ ሓወይ፣ ሕጂ እቲ ዘለዎ ሕቶስ ኣብ ኣስመራ እዩ ክምለስ ዘለዎ ኢኻ ትብለን ዘለኻ። ብሓደ ወገን እቲ ምትህርራም ምቅትታል ዳርጋ ጠጠው ኢሉ ክትብለና ከለኻ ፖዚቲቭ ዜና እዩ፣ ብጣዕሚ እዩ ደስ ዝብል። ክልተ ኣሕዋት ከምዚ ከብሉ ክትርኢ ከለኻ ክሳራ እዩ ንኹሉ። ምናልባት ሕጂ ናብታ ክትጠቕሳ ዝጸናሕካ፣ ተሓለቕቲ ወይ ደገፍቲ ናይቲ ኣብ ኤርትራ ዘሎ ስርዓት ኣብ እስራኤል ከም ዘለዉ እውን ተራእዩ። ብኸምኡ እዩ ከዓ እቲ ደገፍትን ዘይደገፍትን ምስሕሓብ ተጀሚሩ ነይሩ ማለት እዩ። እወ፣ ሕጂ ኣብዚ ቀረባ ግዜ ከም ዝሰማዕክዎ ከዓ ኣብ እስራኤል ኣንጻር እቶም ነቲ ኣብ ኤርትራ ዘሎ መንግስቲ፣ ነቲ ኣብ ኤርትራ ዘሎ ስርዓት ዝድግፉ መሰል ናይ ምንባር ኣብ እስራኤል እቲ መሰሎም ክቕንጠጥ ምዃኑ፣ ክጥረዙ ምዃኖም ወይ እቲ ዘሎ ዕቑባ ክወሃቦም ከም ዘይምዃኑ እዩ ዝግለጽ ዘሎ። እስከ እዚኣ ኣብርሃለይ ቁሩብ። ከመይ ማለት እያ? ማለት ጸዲቑ ድዩ ዋላ ድሌት ናይቲ ደላይ ፍትሒ ድዩ ዋላ ከመይ እያ እዚኣ? እስከ ረዳእኒ። Thank you። መጀመርያ ድሌት ናይቲ ደላይ ፍትሒ ኮይኑ ዘይኮነ፣ እቲኦም ነዚ ሓሳብ፣ ማለት ድሌት ናይ ደላይ ፍትሒ ክበሃል ከሎ ኦረዲ እቲ ነፂሩ ኣብ ዓዱ ክነብር ዝተኸልአ መንእሰይ ካብ ዓዱ ወፂኡ ኣሎ። እቲ ዓዱ ሰላም እንዳሃለወት ኣብ ደገ ኮይኑ ሰላም ኣላ፣ ፅቡቕ ኣላ፣ ትሕንበብ ኣላ ዝብል ከዓ ዓዱ ሰላም እንተልያ ካብ ዓዱ ዘውፅእ ስለ ዘይብሉ ዓዱ ክምለስ፣ እዚ ሓደ ጥዕና ዘለዎ ሰብ እውን ዝዛረቦ እዩ። ምድላይን ዘይምድላይን እውን ዘእቱ ኣይኮነን። እሱ ከም ዘለዎ ኮይኑ ግን እቲ ሓደ ፓርቲ ካብቲ ናይ ክኔሰት እሞ ከዓ ኣብ ኦፖዚሽን ማለት ኣብ ኣንፃር ኮይኑ ቦታ ዘለዎ እስራኤል ቤቴኑ ዝበሃል ፓርቲ ብኣቪግዶር ሊቨርማን ዝምራሕ ማለት እዩ። ንሱ እቲ ሓሳብ ናብ ክኔሰት ኣቕሪብዎ። ኣቕሪብዎ ከዓ ብ51 ብዘይ ተቃውሞ ሓሊፉ ኣሎ ማለት እዩ። ሓሊፉ ኣሎ ማለት እንታይ እዩ? እንታይ እዩ ኣቕሪቡ ሙልጌታ ሓወይ? ቁሩብ ከተብርሃልና ነዞም ኣብ ርሑቕ ኮይና ንከታተሎ ሲ እቶም ደገፍቲ ይጠረዙ ዝበሃል ኣሎ፣ እዚታ ጥራሕ ኢኻ ትሰምዕ ኖ ክንፅረልና ኢለ እየ። ኤግዛክትሊ። እወ፣ ኣነ እውን ኣብታ ካልኣይትን ሳልሰይትን ፅቡቅ ገይረ ከነፅሮ ስለ ዝደለኹ እየ እምበር፣ እወ። ሓፈሻዊ እቲ ናቶም ጠለብ እንታይ እዩ? ኣብዚ ዓዲ ሲ ኣብዚ ዝሓለፈ ኩነታት ሽግራትን ፀገማትን ዘለዎም ተቃወምትን ፀገም ዘይብሎም ደገፍትን ተራእዩ እዩ። ስለዚ እስራኤል ከዓ ካብ መጀመርያ ኣትሒዛ እውን ነዚ ናይ ኤርትራውያን ጉዳይ ብምጥራዝ ንኩሉ ብሓፈሻ ስለ ዝነበረ፣ እቲ ፅላእቲ እውን ስለ ዝነበረ፣ ብፍላይ ከዓ በቶም የማናውያን ሓይሊ፣ ነዚ ኣብ ግምት ብምእታው ብዓብዩ እቲ ምርጫ እውን ናብ ምቕራቡ ስለ ዝኾነ፣ ነፍሲ ወከፍ ምርጫ ከዓ ሽዑ ጥራይ ከዓ ይዝክሩና ስለ ዝነበሩ፣ ካብ ሕጂ ጀሚሮም ነዚ ዝተፈጥረ ኣብ መንጎ ክልተ ኤርትራውያን ዝተፈጥረ ክፍተት ከዓ ከም ሓድሽ ኣውፂኦም፣ ነቶም ኣብ ዓዶም ሽግር ዝበሃል ዘይብሎም ንስራሕ ኢሎም ጥራይ ዝመፁ ደገፍቲ። እዚ ማለት እንታይ እዩ? ነቶም ደገፍቲ ኢሎም ደኣ እቲ ሕጊ የቑምዎ እምበር፣ ደገፍቲ ዘይኮኑ ሪጀክት ዝተባህሉ ከዓ ብዙሓት ኣለውና እዮም። ምክንያቱ ኣብቲ ናይ 2000 ዝክር ተኾንካ እቲ ዝዓበየ ሰላማዊ ሰልፊ እንመርሓሉ ዝነበርና 2013 14 ሲ ናይ ኾሎት ምእታው እዩ ነይሩ። ሚትኻን ኾሎት። እዚ ካምፕ ናይ ኾሎት ዝነበረ፣ ኣብኡ ዝነበሩ ብፍላይ ሲ ወላ ሓደ ጉዳዮም ከይተረኣየ ንመብዛሕትኦም ሪጀክት እዮም ተባሂሎም፣ ወተሃደር ነርና ብምባሎም ጥራይ። እቲ ሕቶ ወተሃደር ምባል ከም እንታይ ዝበሃል፣ ከም መሰል ተቃውሞ ኣይቁፀርን ነይሩ ብናይ ሚኒስትሪ ኢንቴሪየር ወይ ከዓ ምስራድ ሃፒኒ ውሽጣዊ ጉዳያት። ሕጂ ንኸምኡ ዝበለ ኩሉ ሪጀክት ይበሃል ነይሩ እቲ ብወተሃደር ዝነበረ። ኣብኡ ከለካ ጥራይ ኢንተርቪው ከይተገብረሎም መብዛሕትኦም ጉዳዮም በቲ RSD ፎርም ወይ ከዓ እቲ ናይ ሕቶ ዕቁባ ዘቕረብዎ ጥራይ። ሕጂ ንዕኡ ኣብ ዝሓለፈ ዓመት ግን እንታይ ብቤት ፍርዲ እንታይ መፂኡ እዩ? ከም ብሓድሽ ክረኣየሎም ኣለዎ ጉዳዮም ዝብል ከዓ ብቤት ፍርዲ እውን ከም ብሓድሽ ንክረአስ ውሳነ ሂቡ እዩ እቲ ቤት ፍርዲ። ሶ ስለዚ ቤት ፍርዲ ከም ብሓድሽ ክረአ ኣለዎ ኣብ ዝበለሉ ጉዳይ ምስራድ ሃፒኒም ከዓ ንዕኡ ብዝግባእ ኣብ ዘይርእየሉ ዘሎ ኩነታት ኮይና ኢና ነዚ ስጉምቲ እዚ ክውሰድ ኣለዎ ዝብሉ ዘለዉ እዞም እስራኤል ቤቴኑ ፓርቲ ማለት እዩ። ሕጂ እዚ ክንፅር ዘለዎ እቲ ኣብ ውሽጢ ኣብ እስራኤል ዘሎ ኤርትራዊ ሙሉእ ሓበሬታ ክረክብን እቲ ብደገ ዘሎ እውን ክርድኦ፣ ብፍላይ ከዓ ነቲ መፀግዒ ዘይብሉ መምለሲ ዘይብሉ ተቃዋማይ ካብ ሕጂ ትሒዙ እቲ ብደገ ዘሎ ዓቕሚ ዘለዎ ኮሚኒቲ ናይ ደንበ ተቃውሞ ምናልባት ናይ ሪሰትልመንት ፕሮሰስ እውን ክጅምር ዕድል ክረክብ ስለ ዝኽእል፣ ኣብዚ ዝልከሙ ኣካላት ከም ዘለውና እውን ዘይምዝንጋዕ እንድሕር ፀዲቑ ሙሉእ ብሙሉእ ማለት እዩ። ሕጂ እቶም ዝልከሙ እንታይ እዮም እዞም ዝበልኩኻ ዝተነፅጉ እንድሕር ኮይኖም፣ ብካልእ ኣዘራርባስ ተቃወምቲ ይኮንኩምን ናይ ፖለቲካዊ ሽግር የብልኩምን ማለት እዩ። በቲ ውሽጣዊ ጉዳይ ናቶም። እዚ ደጋፊ እዚ ደጋፍን እዩ ዝብልሉ ምክንያት ኣይክመፅእን እዩ ሽዑ። ካልእ እቲ ቅሪቦሞ ዘለው እንታይ ዝበሃል ከም ምንጪ ሒዞሞ ዘለው ከዓ ፖሊስ ፅቡቅ ገይሩ ብዛዕባ እዚ ጉዳይ ስለ ዝፈልጥ ፖሊስ ሓበሬታ ሙሉእ ክህበና እዩ ዝብል እዩ። ፖሊስ እስራኤል ነዚ ጉዳይ እዚ ከዓ ንደስ ዝበሎ ሰብ እዚ ደጋፊ እዩ እዚ ተቃዋሚ እዩ ኢሉ ኢዱ እትዩ ኣብ ዝሰርሐሉ ኩነታት ከዓ ብዙሕ ዘይሕጋዊ ሃሰያታት እውን ክፈጥር ይኽእል እዩ። ሕጂ ንምንታይ እዩ ዝገልፆ ዘለኹ እዚ እቲ ደላይ ፍትሒ እውን ኣብ እስራኤል ዘሎ ተዳልዩሉ ፈሊጡ ነዚ ኩነታት ነቲ ዝኸይድ መስርሕ ናይ ሕጋዊ ነቲ ዘይቅኑዕ ከይድታት ከፍሽለሉ ዝኽእለሉ ሙሉእ መሰልን ባይታን እውን ስለ ዘሎ ኣብ እስራኤል ማለት እየ። ከምቲ ቅድሚ ሕጂ ንገብሮ ንኸዶም ዝነበርና። ሕጂ ኣብዚ ክንፅር ዝደልዮ ኣነ ከም ውልቂ ጥራይ ዘይኮነስ ከም እምንቶ ናይ ዝኾነ ይኹን ደላይ ፍትሒ እዞም ደገፍቲ እቲ ስርዓት እቲ ዝተገብረ ጭካነን ኣንፃራዊ ዝኾነ ከይዲ ምስቲ ሓዎም ኣካሎም ወዲ ሃገሮም ዝኾነ ደላይ ፍትሒ ክሳብ ክንድኡ ርሕቀት ስለ ዝተኸየደ እንተዘይኮይኑ ሓደ ደጋፊ ሰሪሑ ዓብዩ ማዕቢሉ ፅባሕ ንግሆ ኣብታ ሰላምን ዲሞክራስን ነውሕሰላ ሃገር ትካላት ክኸፍት ነፃ ኮይኑ ክነብር ንኸምኡ ኢና ንቃለስ ዘለና። ንነብስና ጥራይ እውን ኣይኮነን። ማስ ሚስ ኣንደርስታንድ እውን ክግበር ስለ ዘይብሉ ኮይኑ ግን እቲ ሓደ ሓደ ግዜ እንድሕር ደኣ እቲ ዝተዋህበካ ዕድላት ክትጥቀመሉ ዘይክኢልካ ከዓ ብኡ መንፅር እውን ናይቲ ዝገበርካዮ ውፅኢት ምሕፋስ ከዓ ስለ ዘይሰኣን እዚ ከምዚ ዓይነት ተርእዮታት ከዓ ናብ ምፍፃም ከይዱ ኣሎ። እዚ እቲ ቀዳማይ ደረጃ ከም ጠለብ ጥራይ እዩ ቀሪቡ ዘሎ። እሱ ከዓ 51 ድምፂ፣ 50 ፕላስ 1 ማለት እዩ ድምፂ ብዘይ ተቃውሞ እዩ ሓሊፉ። ኣብቲ ካልኣይ ሕጂ ናብ ብምሉኡ ናይ ክነሰት ኣባል ቀሪቡ ኩሎም ተመያይጦምሉ፣ ከም ኣርእስቲ ቀሪቡ ተመያይጦምሉ፣ ኩሎም ከዓ ብድምፂ ብልጫ ከሕልፍዎ ድዮም ወይ ክነፅግዎ ድዮም ካልኣይ መስርሕ ኣለዎ ማለት እዩ። ኣብኡ ምስ ኣሕለፍዎ ከዓ ናብ ቤት ፍርዲ እዮም ክመልስዎ፣ ላዕለዋይ ቤት ፍርዲ። ላዕለዋይ ቤት ፍርዲ ምስ መለስዎ እውን ላዕለዋይ ቤት ፍርዲ ክነፅጎ ይኽእል እዩ፣ ክቕበሎ እውን ይኽእል እዩ። እዚ ምስ ተቐበሎ ቤት ፍርዲ እንድሕር ደኣ ውሳነ ሂቡ ግን ልክዕ ከምዚ ቅድሚ ሕጂ ዝነበረ ውሳኔታት ፀዲቑ እንታይ እዩ ዝገብር? ናብ ኣክሽን እዩ ዝኸይድ፣ ናብ ውሳነ፣ ናብ ተግባር ማለት እዩ። ኣብቲ ተግባር ሕጂ ከምዚ ዝበልኩኻ እቲ ቅዱም ኣይሕሰም በሊዕካ ተሰምሰም ከም ዝብልዎ ወለድና፣ እዚ ሕጂ ዘሎ እዚ መስርሕ እዚ ክሳብ ዝኸይድ ብፍላይ እቲ መምለሲ ዘይብሉ ደላይ ለውጢ ደላይ ፍትሒ ክዳለወሉ ዘለዎ ብዛዕባኡ ዕምቆት ዘለዎም ኣፍልጦ ጠበቓ ብምግባር ድዩ ኣማኸርቲ ብምግባር ድዩ፣ ብፍላይ ከዓ PR ኣማኸርቲ ክሳብ ቤት ክነሰት ወይ ከዓ እቲ ፓርላመንት ናይ እስራኤል ከብፅሑ ዝኽእሉ፣ ከመይ ዝበለ እዩ እቲ ተቃዋማይ፣ ከመይ ዝበለ እዩ እቲ ደጋፋይ፣ ብፍላይ ከዓ ኣብቲ ተቃዋማይ ሓደጋ ንኸይወርድ ምክልኻል ክግበረሉ ዝኽእለሉ ከይዲ እውን ንኽኽየድሲ ኣክሽን ምውሳድ ዘድልዮ ኮይኑ እዩ ዝስምዓኒ። ምክንያቱ እሶም እቲ ምስጓግ ዝብል ጥራይ ተዘይኮይኑ ብዛዕባ ናትና እሱ እዩ ተቃዋማይ እሱ እዩ ደጋፋይ ገለመለ ኣትዮም ክፈልይሉ ዝኽእልሉ ባይታ ኣለዎም ኢለ ይኣምንን እየ። ምክንያቱ እቲ ተኣታትዋና ንባዕሉ እቲ ዝመላእናዮ ኩልና ሲ ኣብቲ ባይታ እዮም ዝፃብኡና እምበር ኣብቲ ምምላእስ ኩልና ኣብ ዓደይ ክነብር ኣይከኣልኩን ኢልና ኢና። ከምቲ ትፈልጦ ኣብ ኩሉ ዘለኹሞ ሃገራት እውን ከምኡ እዩ። ስለዚ እሱ እውን ስለ ዝኾነ ኣብ ከምዚ ምናልባት ሕብር ኣባጋብር ከይኸውን ንኩሉ ሰብ ምጥንቃቕ የድሊ እዩ። ከምዚ እዩ ዘሎ። ስለዚ ኣነ እቲ ዘሎ ሓበሬታ ኢንጀነራል እየ ዝህብ ዘለኹ። ነዚ ይመስል። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ሙልጌታ ጥዑምዝጊ ካብ ቴል ኣቪቭ እስራኤል እዩ ዘሎ። ኣብዚ ናይ ሎም መዓንቲ ክፉት መድረኽ ኦፐን ማይክ። ሙልጌታ ሓወይ፣ እዚ ክትበና ዝፀናሕካ ባይ ዘ ወይ፣ ሓንቲ ነገር ከዓ ከምልቆልካ። ክርእየካ ከለኹ ብቲ ስእሊ ወይ እቲ ትገብሮ እቲ ምንቅስቃስ ገለሲ ካብዞም እስራኤላዊ ኮንካ ኢኻ ትረኣየኒ። ትፈልጥ? እስኻን ስራሓትካን። ወይ ምናልባት ወይ ተካዳድናይ ወይ ከዓ እታ ርእሲ ከምዛ ትሪኣ ዜሮ እንድያ ዘላ። ጽቡቅ ገይረ መስመስ ስለ ዘብላ ሓደ ሓደ ግዜ ነዞም ጸዓዱ ይመስል እየ። ሕጂ ናብቲ ናይ ፖለቲካ ናይቲ ሃገረ እስራኤል ክንምለስ፣ ሙልጌታ ሓወይ። ሕጂ ነቶም ደገፍትን ነቶም ተቃወምትን፣ ሕጂ ነቲኦም ዕቑባ ክህብ፣ ነቲኦም ዕቑባ ኣይክህብን፣ ዕቑባ ሂቡ ይፈልጥ ድዩ መንግስቲ እስራኤል? ኩሎም ሲ ብዝተሓተ ዋጋ ዝሰርሕሉ፣ ወላ ሓንቲ ከምዚ ይግባእና ኢሎም ዘይትስኡ ህዝቢ ኣብ እስራኤል ማሲ ካብ ዘምፅዎ ጉድኣት ሲ ነቲ ህዝቢ ወይ ነቲ ሃገረ እስራኤል ዘበርክትዎ ጥቕሚ በዝሕ፣ ወላ ሓንቲ መሰል ዘይብሎም። ሕጂ ኣይተረዳእትንን። ዕቑባ ዝህብ ሃገር ነይሩ እንትትኸውን፣ ንኣብነት ከምዚ በዓል ጀርመን፣ ኖ? ሕጂ ንስኻ ካብ ሓንቲ ከምዚ ሃገር ስለ ዘይጠዓመኒ፣ ከም ዝተበዲለ ገለመለ ኢልካ ምኽንያትካ ኣቕሪብካ ኣብ ዓድኻ ትነብር ስለ ዘይትኽእል ይቕበሉኻ። ኣብዚ መጺኻ እንደገና ነቲ ካብቲ ሃዲመዮ መጽየ ዝበልካዮ መንግስቲ ሆ ክትብል ከለኻ ኣብ ሓደጋ ነብስኻ ተእትዋ ኣለኻ ማለት እዩ። እስራኤል ግን ንተቃዋሚ ድያ ንደጋፊ ድያ ኣየናይ መዓልቲ ዕቑባ ሂቦም ይፈልጡ፣ ሬኮግናይዝ ገይሮም ይፈልጡ ደኣ እሞ ኣብ ሕጂ በጺሖም ንደጋፍን ንተቃዋምን እናፈላለኻ፣ ወይስ ሓድሽ መስርዕ እዮም ዘካይዱ ዘለዉ? ኣይተረዳእትንን እዚኣ። ያ፣ ጽብቕቲ ሕቶ እውን እያ። ጽቡቕ ኩርናዕ ኢኻ ርኢኻዮ። እቲ ተቐቢሎም ይፈልጡ ድዮም ዝበልካዮ፣ ንሱዳናውያን ብምልኦም ተቐቢሎሞም እዮም። ኦኬ። ዳርጋ ብምልኦም ተቐቢሎሞም እዮም። ንዓና እውን ኣብቲ መጀመርያ ብፍላይ ነቶም B1 ዝበሃሉ ቪዛ ዘለዎም ንኩሎም ተቐቢሎሞም ነይሮም እዮም። ኣስታት 2600 ከባቢ እዮም ነይሮም። እወ። እቲ ቁጽሪ እንተዘይተጋግየ። ሕጂ ነቶም ተቐቢሎሞም ዝጸንሑ እቲ ናትና ዋሕዚ ምስ መጸ ሽዑ ናብቲ ናትና ቪዛ እንዳውረዱ ብፍላይ ካብ 2013 ዳርጋ ናቶም እውን ተጸይቑ እዩ ነይሩ። ብጠበቓ ዝመለስዎ ብዙሓት ኣለዉ ኣብዚ ሕጂ እዋን ማለት እዩ። እወ። ሕጂ እንታይ እዩ እቲ ኣብዚ ንኩሉ ሰብ ክንጽረሉ ዘለዎ ሓበሬታ፣ ኣዝዩ ውሑዳት ነብሰይ ጀሚርካ ውሑዳት ዝተቐበሉና ኣለዉ። እቲ ሕቶ ዕቑባ ሕጂ መብዛሕትኡ ኣብቲ ውትድርና ነይረ ከምዚ ገይረ ከም ተበርኪተ ገለ ዘይኮነ፣ እወ። ካብኡ ፍልይ ዝበለ ሪዝናት እንተቕሪብካ፣ ንዕኡ ከዓ ሪኦም፣ ብፍላይ ከዓ ጠበቓ እንተጌርካ፣ ውስናት እዮም፣ 20 እውን ኣይንኣክልን፣ 15፣ 12 እንተኮይንና ማለት እዩ። እወ። እቶም ዝተዋህብና። ሕጂ እዚ እቲ ቅድሚ ሕጂ ዝኸየድ ዝነበረ ከይዱ እዩ። እዚ ናይ ሕጂ ግን ከይዶም ከይዶም ንዓዲ ከም ዘይመልሱና እቲ ኣጋና ክላሊት ዝበሃል ማለት ዓለም ለኻዊ ኸለላ ሕጊ ናይ ኤርትራውያን ኣለና እዩ ብዛ ዓዲ። እወ። ስለ ዝኾነ እዩ እምበር ሓልዮም ኣይኮኑን ክሳብ ሕጂ ጽኒሖምና። ሕጂ ንዕኡ እንታይ ከም ዝገብርዎ መዕለቢ ክገብርሉ ከም ዘለዎም ግን ኩሉ ግዜ በቶም ንዓና ዘይፈትዉ፣ እንታይ ዝበሃል እዞም፣ እንታይ ኢኻ ትብሎም? ኣዝዮም ውሱናት ውሑዳት ቁጽሪ እወ። ዓሌታውያን ኣለዉ እዮም ብረሲዝም ዝርእይዎ። እቶም ካብኦም ፍልይ ዝበሉ ዝበዝሑ ከዓ ብምንታይ እዮም ዝርእይዎ? በቲ ናይ ስራሕን ካልእን ኣዝና ፍቱዋት ስለ ዝኾንና፣ ኣድማዕቲ ስለ ዝኾንና፣ እወ። ስራሕና ይሕዝዎ ኣለዉ፣ ቦታና ይሕዝዎ ኣለዉ። ምስ ታነኒም እዮም ኢሎም ንፖለቲካዊ መጻወቲኦም፣ ብፍላይ ከዓ እቲ የማናዊ ሓይሊ ቀጻሊ መዕለቢ ዘይገበረሉ ምስ ቤት ፍርዲ እውን ኲናት ዝገጥመሉ ዝነበረ ከይዲ እዩ። ንሳ ማለት እየ ሙልጌታ ሓወይ። ሕጂ ከም ኣነ ዝፈልጦ ዝኾነ ስደተኛ ኤርትራዊ ግደፎ ናይ ሱዳን ናይ ገለ ብዙሕ ኢንፎርሜሽን የብለይን፣ ግን ከም ኤርትራዊ ኣብ እስራኤል ዘሎ እንታይ ከም ስደተኛ ኣብኡ መጺኻ ሬፊጂ መጺኻ እዚ ሰሪሕካ ኢኻ ርእስኻ ትኽእል ከምዚ ንዓይ ዝተረድኣኒ እምበር ካብ ያ። መንግስቲ እስራኤል ዝመጸካ ሳንቲም የለን ሓቀይ? ኤግዛክትሊ። ሕጂ ናብኣ እየ ከነጽረልካ። እንታይ ደኣ እዩ እቲ ሓድሽ ዝበልካዮ? እወ። ሓድሽ ኮይኑ ዘይኮነ ቤት ፍርዲ ኩሉ ግዜ ሓዲኡ ግበርዎም ዝብል ጸቕጢ ኩሉ ግዜ ነይርዎ እዩ። ስለዚ እቲ ሓዲኡ ግበርዎም ትብል ከዓ መልሲ ክትረክብ ስለ ዝነበራ ሕጂ ነዚ ዘላ ሃጓፍ ብምጥቃም፣ እቲ ምርጫ እውን ከምቲ ዝበልኩኻ ካምፔይን ጀሚሩ እውን ስለ ዘሎ ንዕኡ ብግምት ብምእታው የወዓውዕዎ ኣለዉ። ኣብዚ ሕጂ እንታይ እዩ ንሕና ብፍላይ ኣነ ከም ሓደ ኣክቲቪስትን ከም ኣብ ፖለቲካ ዝነጥፍ ፖለቲከኛን እወ። እቲ መንእሰይናን እቲ ብደገ ዘሎ ህዝብና እውን ክርድኦ ኢለ ዝኣምን፣ እዚ ከምዚ ዓይነት ተርእዮታት ኣብ እዋን ምርጫታት ብብዝሒ ይካየድን ይረአን ስለ ዝኾነ እወ። ነቲ ናቶም ረብሓ ጥራይ ኢሎም ዘበገስዎ ክሳብ መወዳእታ ዘይከድሉ ባይታ እውን ክኸውን ይኽእል እዩ። ንምንታይ እየ ከምኡ ዝብል ዘለኹ? እወ። ኩሉ ግዜ እቲ ንሕና ከም ኮሚኒቲ ብፍላይ እቲ መምለሲ ዘይብሉ ተቃዋማይ እቲ ከም እወ። ኮሚኒቲ ናቱ ናይ ገዛእ ርእሱ ብሕግን ስርዓትን ፊት ንፊት ምስ ቤት ፍርዲ ተጋጢሙ ዝረትዓሉ ባይታ ኣዳልዩ እንተዘይጸኒሑ፣ ኣብ ንሶም ዝደለይሉ መጻወቲ ኩዕሶ ናይ ፖለቲካኦም ክንከውን ኣይምተገበእን ነይሩ ኩሉ ግዜ ዝብሎ ነገር እዩ። ግን ከኣ እቲ ዘይምትእምማን፣ ኣብ ነንሕድሕድና እንዳተበልና እንዳተናጸግና ጥራይ ንኸዶ ከይዲ ግን፣ እሱ ሓደ ናይ እቲ ደላይ ፍትሒ ዝበሃል እውን ኮሚኒቲ ወይ ናይ ኤርትራውያን ዝበሃል ኮሚኒቲ እውን ስለ ዘይነበረን ስለ ዘየለን፣ እዚ ቁሩብ ይሃስየና እዩ ኩሉ። ኣብቲ ካልእ እውን ስለ ዝተቐበልኹም እንተዘይኮይኖም፣ ከምኡ ዓይነት ስሩዕ ዝኾነ ኮሚኒቲ የለን። ዘሕዝን እዩ እቲ ሓደ ካብቲ ጎደሎ ዘለና ኣብዚ ናይ ስደት ከይዲ ማለት እየ። ሶ ስለዚ እቲ ከምኡ ዓይነት ክፍጠር ኣለዎ ኢለ እየ ዝኣምን። እዚ ንምንታይ እዩ ዝሕግዘካ እንተኢልካ፣ ብፍላይ ኣብ እስራኤል ዘለና ከም ዝበልካዮ ሓገዝ ስለ ዘይብልና፣ ደቅና ናይ ገዛእ ርእሶም ንሕና ንውክሎ፣ ሕጋዊ ዝኾነ ካብ ብመንግስቲ እስራኤል እውን ገንዘብ ተወፂእዎ ተሰሊዕዎ፣ ሕጋዊ ዝኾነ ናትና ትምህርቲ ክንገብረሉ ንኽእለሉ ባይታ ክፍጠር ይኽእል እዩ። እዘን ሲንግል ማዘራት ዘለዋ ክሕገዛሉ ዝኽእላ ባይታ ክትፈጥር ትኽእል ኢኻ። እቲ ጽቡቕ ነገር ኣብ እስራኤል፣ ሓደ ማሕበር ኮሚኒቲ ማሕበር ንክተቕውም ነጻ ዝኾነ ባይታ እዩ። ጥራይ እቲ ክተማልኦ ዘለካ ሪኳየርመንት ኢኻ ተማልእ። ሕጂ ንዕኡ ክሳብ ሕጂ ብሰንኪ ዝነበረና ምንኣስ ኣፍልጦ ዘይምንቃሕ ክኸውን ይኽእል እዩ። ወይ ከዓ እቲ ኣብ ነንሕድሕድና ዘለና ዘይምትእምማን ዝፈጠሮ እንድዩ እቲ ክሳብ ሕጂ ዝኸድናዮ ጉድለት። ንዕኡ ተኣሪምናሉ ግን፣ ነቲ ሕብረተሰብና ክንበቕዓሉ ክንበጽሓሉ ንኽእለሉ ግዜን ሰዓትን ሕጂ እዩ። ኣብ ጸዓዱ ወይ ካብቲ ናይ እስራኤላውያን ባይታ ጥራይ ብኦም እሶም እንተሓጊዞምናን ንሕገዝ፣ እሶም እንተፈቒዶምልናን ዝፍቀደልና፣ እሶም እንተሪሆምልናን ዝርህወልና፣ እሶም ተጸልሚቶምልና ዝጸልምተልና ከይዲ ኣብ ከምኡ ተንጠልጢልና እንተዘይከድና ይሓይሽ። ብዓብዩ እውን ሕጂ ብእስራኤል ዝነብር ዘሎ ስደተኛ ጽቡቕ ገይሩ ዝፈልጦን ወይ እውን ተረዲእዎ ዘሎ ካናዳ ንምኻድ ንባዕሉ መፍትሒ ከም ዘይኮነ፣ ካናዳ ዝኸዱ ኣዝዮም ከም ዝጠዓሱ፣ ብፍላይ ምስ እስራኤል ከወዳድርዎ ከለዉ፣ እዚ ከይዲ እዚ እውን ቀሊል ጌርካ ዝረአ ስለ ዘይኮነ እቲ ኣብ እስራኤል ዘሎ ባይታ ንዕኡ ከዓ፣ ብፍላይ እቲ ካብ እስራኤል ክወፅእ ዘይደሊ፣ ናብ ዝኾነ ዓዲ ክኸይድ ዘይደሊ፣ ነዚ ኮሚኒቲ ጸቒጡሉ ሲ ውሕስነት ናቱን ናይ ደቁን ናይ መጻኢ እንታይ ዝበሃሉን ከጣጥሕ ኣለዎ ዝብል እምንቶ ኣለኒ። إذاعة إرينا، صوت مستقل لإريتريا. ሙልጌታ ጥዑም እዝጊ እዩ ምሳና ዘሎ ካብ ተል ኣቪቭ እስራኤል። ሕጂ ኣነ ንዓኻ ከም ዝፈልጠካ፣ ገለ ተቐየረ ተሎ ክትእርመኒ ትኽእል ኢኻ። ኦኬ፣ ከም ደላይ ፍትሒ፣ ከም ተቃዋሚ ናይ ስርዓት ህግደፍ ኣብ ኤርትራ ዘሎ ንፍትሒ ከም ትጓየ እዚኣ እየ ዝፈልጥ። ገለ ተቐየረ ኣሎ ድዩ? ኣብኣ ዘላ። ዝተቐየረ ኣሎ ኮይኑ ዘይኮነስ ብዓብዩ ኣብ ውድብ ሓድነት ኤርትራውያን፣ ኣብቲ ውዳበ ኣብኡ ኣትየ ኣለኹ። ኣብ ዝሓለፈ ቅድሚ ወርሒ እውን ካልኣይ ውድባዊ ጉባኤና ኣሳሊጥና ኢና። ብዓወት ዛዚምናዮ። ስለዚ ኣብቲ ናይ ቃልሲ ሓዲድ እየ ዘለኹ። ክሳብቲ ስርዓት ክሳብ ዘይተኣለየ ካብቲ ናይ ቃልሲ መስመር ዝእለየሉ ምኽንያት የለን። ሕቶይ ንጹር እዩ። ዘዕርፈሉ ቦታ እውን ፍሉጥ እዩ። ሙልጌታ ሓወይ፣ ሕጂ ናብቶም ኣሕዋትና ተቃወምትን ኣሕዋትና ደገፍትን ናብኦም እየ ክመጸካ ደልየ። ኦኬ፣ ሕጂ ንቁሩብ ደቃይቕ ሕጂ ነብስኻ ከም ኖይትራል ሰዳ፣ ሕራይ? እወ፣ ሕጂ ውጻእ ኢኻ ካብቲ ፖለቲካ እሞ፣ እንድሕር ኣብዚ ሰዓት እዚ ደጋፊ ናይ ስርዓት ህግደፍ ኮይንካሲ፣ ኣብ እስራኤልሲ ኣብ ጸገም ትወድቕ ኣለኻ፣ ክትጥረዝ ኢኻ ንዓድኻ ክበሃል ከሎ፣ ሕጂ ብኻልእ ቋንቋ ሕጂ ተቃወምቲ ኩኑ ዲኻ ትብል ዘለኻ ምእንቲ ከይግፈፉ? ምኽንያቱ at the same time ኣብ ኢትዮጵያ ግፋ ምስ ተጀመረ ናይ ተቃወምቲ ወይ ናይ ከምዚ ዓይነት ውድብ ታሴራ እንድሕር ሒዝኩም ኣይትግፈፉን ኢኹም ከነውጻኩም ኢና ዝብል እዚኣ ነዊሕ ኣካቲዓ እያ። ካብዚኣስ እንታይ እያ ትፈልያ? ስለዚ ንሰብ ብሓይሊ ዲኻ ከምቲ ናተይ ኩን ወይ ንዓይ ምሰል ክትብሎ ዘለካ? ኣብዚ እንታይ ተብርሃለይ? ከም ኖይትራል ኩን ሕጂ ግደፎ እቲ Thank you. ያ፣ ኖ፣ ኖ፣ ከም ሓደ ኤርትራዊ ዜጋ ኮይነ ሕጂ ዝዛረብ። ከምቲ ንስኻ ትሓተኒ ዘለኻ ኣብ መንጎ ኮይነስ ብዓይኒ ሰብ ክሪኦ ከለኹ ማለት እዩ። እምበር በቲ ኣነ ዝኸደሉ ውድባዊ ከይዲ ኣይኮንካን ትሓተኒ ዘለኻ። እወ፣ ንሰብስ ከተእምኖ ዶ ኣይኮንካን ዘለካ በቲ ስታይካ? ዋይ ትጽበ ሓንቲ መንግስቲ ክጥርዘልካ ወይቶም ከም ናትካ ኣተሓሳስባ ዘይብሎም ኣብ ሕማቕ ክወድቁ ወይ ክጥረዙ ወይ ገለ። ብዙሓት ኣለዉ ብሓጺሩ ምስዚ ስርዓት እዚ ዝደናገጹ፣ ገለ ገለ ጸገም ዘለዎም። ተረዲኻኒ? እዚኦም እውን ምስኡ ግዳያት ክኾኑ ኣለዉ ማለት እየ። እያ። ሕጂ እንታይ እዩ ኣብዚ ክንፅር ዘለዎ? መጀመርያ ፖለቲካና ምስ ናይ እስራኤል ይኹን ጀርመን ይኹን ካሊእ ይኹን ምስ ናቶም ምስጓጉን ዘይምስጓጉን ከም ዓወት ክንሪኦ የብልናን ኢለ ካብ ዝኣምኑ ናተይ ናይ ውልቃዊ መትከለይ መርገፂ እዩ። ንምንታይ ከምኡ ኢለ ዘይኣምን እንተልካ፣ እቲ ንኸዶ ዘለና ከይዲ ሲ ሕርያናን ምርጫናን እዩ። ምርጫና ጥራይ ዘይኮነ ከዓ ግዴታና እዩ። ሕጂ ኣብዚ ንኸዶ ዘለና ግዴታ ኣነሲ ነታ ኣነ ዘለኹላ ስድራ እውን ከይተረፈስ ኣይውክልን እየ። ብፍላይ ከዓ ኣብዚ ሓደ ሓደ ግዜ ኣውራጃዊ ድዩ ወረዳዊ ተሓሳስባታት ገለ ክመፅእ ከሎ ካብቶም ቀዳሞት ዝቃወሞ መሰረታዊ ነገር እንተልዩ፣ ዋላ እውን ብስነ መጎት ስዒረ ዝወፀሉ፣ ኣነስ ኣብታ ዝተወለድኩላ ከባቢ ኮነንሲ ኣብታ ዝተወለድኩላ ገዛ እውን ኣይውክልን እየ። ምክንያቱስ ንዕኦም ኣማኺረ ንሶም ፃዕዳ ይፅናሕካ ኢሎም መሪቖም ኣይኮኑን ኣብዚ ቃልሲ ኣምፂኦምኒ። በቃ ኣነ ወፅዓይ ኣንቢበ ፈሊጠ ተረዲእኒ ቃልሲ የድሊ እዩ፣ ዋጋ ክኸፍል ኣለኒ ኢለ ኣሚነ እየ መፅየ። ስለዚ እቲ ኣብቲ ቃልሲ ክመፅእ ዘለዎ ሰብ እውን ከምኡ ተረዲእዎ ብናቱ ወለንታዊ ሕርያ ክመፅእ እዩ ዘለዎ። እንተዘይኮይኑ ኣፈራሪሕካ ኣርዒድካ ትገብሮ እንተለካ ኮንካ ግን እቲ ንስኻ ትፀልኦ ኣብ ኤርትራ ፅባሕ እውን ክህሉ ዘይትደልዮ ከይዲ እዩ። ብካልእ ኣዘራርባስ ነቲ ስርዓት ኢኻ ትሕግዞ ዘለካ ኢለ እዩ ዝኣምን ኣነ። ስለዚ ኣብኡ ምናልባት ኣብቲ ቃልሲ እውን ኩሉ ሰብ ሓደ ስለ ዘይኮነ ምስ ገለ ተቃለስቲ ብፆተይ እውን ዘይንሰማምዐሉ መድረክ ክህሉ ይኽእል ይኸውን እዩ። ኣነ ክሪኦ ከለኹ ምስዚ ናይ እስራኤል ዝሓተትካኒ ሕቶ ግን እቲ ንሰብ ከም መፈራርሒ ኩዕሶ ጌርካ ናብ ቃልስኻ ክመፅእ ገለ እሱ ሓደጋ እውን ኣለዎ። ማለት እቲ መንእሰይ እውን ክርድኦ ኣለዎ። ሓደ ዘይኣመነልካ ንክዕቆብ ኢሉ ጥራይ ዝመፀካ ፅባሕ ንግሆ ኣብ ውሽጥኻ ኮይኑ ወይ ናይ ምብታን ተኽእሎ ወይ ድማ እቲ ናትካ ትኸደሉ ዘለካ ምስጢር ናብቲ ክትስዕሮ እየ ትብለሉ ዘለካ ኣካል ናይ ምውሳድ ዝዓበየ ባይታ ኢኻ ትፈጥረሉ ዘለካ። ስለዚ እቲ ክኸውን ዘለዎ ከምቲ ንዓኻ ዝኣመንካሉን ዝተረድአካን ከምኡ ኣእሚንካን ኣረዲእኻን፣ ክሳብ ንዝኣመንን ዝተረድአን ድማ ክሳብ ህይወቱ ምኽፋል እውን ድሕር ስለ ዘይብል ሓደ ኣወንታዊ ዝኾነ ከይዲ ክትከይድ ትኽእል ኢኻ ዝብል መርገፂ እዩ ዘለኒ ማለት እዩ። ስለዚ ምናልባት ብከምኡ ዓይኒ ዝሪኦ ኣካል እንተልዩ ጌጋን ዘየቐፅልን ምዃኑ ክርዳእ ኣለዎ ዝብል እምንቶ እዩ ዘለኒ። ንሱ እዩ እቲ ናተይ መርገፂ። ክቡራት ተኸታተልቲ ድምፂ ራድዮ ኤረና፣ ምስ ሓውና ሙልጌታ ጥዑምዝጊ ካብ ተል ኣቪቭ እስራኤል ኢና ዘለና። እስከ ሙልጌታ ሓወይ ቁሩብ ኣፍቅደለይ፣ ቁሩብ ኣድራሻ ናይዚ ፕሮግራም ዝኽቦም። ራድዮ ኤረና ንምክትታል መገዲ ሓፂር ማዕበል ወይ ከዓ ሾርት ዌቭ 25 ሜተር ባንድ ኢና ንርከብ። ሞባይል ኣፕ እውን ኣለና። ኣብቲ ሞባይልኩም ኣፕ ስቶር ኣቲኹም ናይ ራድዮ ኤረና ሞባይል ኣፕ ዳውንሎድ ክትገብርዎ ኢላ። ዳውንሎድ ጌርካዮ ዶ እስኻ ኸ? ኣፕ ኣለና። ብስነ ስርዓት እምበር። ኦኬ። ሆም ፔጅ ኣለና፣ ነቶም ምንባብ ትፈትዉ፣ erena.org። ከምኡ እውን መዓልታዊ መደባት ናይ ድምፂ ሬድዮ ኤረና ኣብ ዩቲዩብ ይጥቀዓልኩም ኣሎ። ኣቲኹም ላይክ፣ ሼር፣ ኮሜንት፣ ሳብስክራይብ ምግባር ድሕርሕር ኣይትበሉ። ነዚ ሓውና ሙልጌታ ኣብዚ መፂኡ ዘዕለኩም ዘሎ ከዓ ገለ ርእይቶ ተለኩም ወይ ሕቶ ተለኩም ከዓ ኣብ መገዲ ቴሌፎን ኣብ ደለኹሞ ሰዓት ናብ 0049 71 61 35 41 614 ክደግሞ እየ። 0049 7161 35 41 614 ብምድዋል ርእይቶኹም ኣብኡ ክትገድፉ ትኽእሉ ኢኹም ማለት እዩ። ክምለሰና ከዓ ተስፋ ንገብር፣ ሓውና ሙልጌታ ጥዑምዝጊ ማለት እዩ። እስኪ ሕጂ ሙልጌታ ሓወይ ናብቲ ሓፈሻዊ ቃልሲ ንፍትሒ ዝካየድ ዘሎ ናይ ሕብረተሰብና፣ ስፔሻሊ ናይዚ ኣብ ደገ ኮይኑ ዝቃለስ ዘሎ፣ ነዊሕ ኣዕሊልና ኢና ኣነ ንስኻን ቅድሚ ሕጂ። ካብቲ ተፈላለናሉ ክሳብ ሕጂ ዝረኣኻዮ ለውጢ፣ ምዕባሌ ወይ ክእረም ኣለዎ ትብሎ እንታይ ኣሎ? ያ፣ ኣሎ። ብዓብዩ እዚ ናይ ኣዲስ ኣበባ ዝነበረ ናይ ብርጌድ ንሓመዱ ሰሚናር ኣሎ። እወ፣ እወ። ምስኡ ከዓ ልክዕ ኣብ ሓደ እዋን እውን ስለ ዝነበረ፣ ቅድሚ ሰሙን ኢና ንሕና ካልኣይ ውድባዊ ጉባኤ ጌርና ከም ውድብ ሓድነት ኤርትራውያን። እሱ እውን እቲ ዝዓበየ ንህዝቢ ኤርትራ ብኣዋጅ ዜና ዘውፃናሉ ተስፋ ዝህብ ከይዲ እዩ ማለት እዩ። ክልቲኡ ኣሎ፣ ንዛረበሉ ማለት እዩ። ስፔሻሊ ብዛዕባ ኣብዚ ናይ ብርጌድ ንሓመዱ ኣብ ኣዲስ ኣበባ ዝተኻየደ ሰሚናር ብዙሕ ኢና ሰሚዕና። ተረዲእኻኒ? ዘለካ ርእይቶ እየ ክሰምዕ ደልየ። ወል፣ Thank you። እቲ ናተይ ዘለኒ ርእይቶ እንታይ እዩ? ማለት እንተታት ክተቕርብ እንተደሊኻ መቸስ ኣይኮነን ዶ ኣብ ሓደ ክንድኡ ዝኣክል መንእሰይ ዝተኣከበሉ ኣዳራሽ፣ ኣብ ናይ ውልቅኻ ከይተረፈስ እንተታት ክትፅብፅብ ብዙሕ ክትዛረብ ትኽእል ኢኻ። ኣነ ብኸመይ እየ ዝሪኦ እንተኢልና፣ ሓደ ኣብቲ ኣፍንጫ ናይቲ ስርዓት ኮይኑ ዝተኻየደ ከይዲ ስለ ዝኾነ ኣዝዩ ዓብዪ ተስፋ ዝህብ፣ ነቲ ቃልሲ እውን ረስኒ ዝውስኽ፣ ዘሕብን ከይዲ እዩ ነይሩ ኢለ እየ ዝኣምን። ካልኣይ እቲ ኣብኡ ዝተኣከበ ከዓ ህይወቱ ረኪሱ ዝመፀ መንእሰይ ብምንባሩ፣ ዝተወድኦ ኣድኡን ዓዱን ዝናፈቐ መንእሰይ፣ ዝኾነ ተንኮልን ሽርሕን ዘይብሉ ነፃ ዝኾነ መንእሰይ ከዓ ስለ ዝኾነ፣ እዚ እውን ከም ሓደ ወርቃዊ ዕድል ነቲ ቃልሲ እዩ ኢለ እየ ዝኣምን። ከም ኩሉ ሰብ ርእይቶታት ድዩ ቅሬታታት ድዩ ክህልወካ ከዓ ባህርያዊ እዩ። So እቲኦም ክኾንዎ ዝግብኦም ነገራት ነቲ ዝዓበየ፣ ነቲ ናይ ቃልሲ ባይታ ዝኸፈቶ ጩራ ብርሃን ግን ይሽፍንዎ እዮም ማለት ኣይኮነን ጥራይ ዘይኮነ፣ ብፍላይ ብመንፅርቲ ንቃለሶ ዘለና ስርዓት እንተርኢናዮ፣ ኣብ ከባቢኡ ኮይንካ ነትገብሮ ይትረፍ ዶ ክንድኡ ዝኣክል፣ ክሳብ 2000 ዝኣክል መንእሰይሲ፣ ዋላ ሓሙሽተ ሰባት ኮይንካ ኣኼባ እንተጌርካ፣ ሸለል ኢሉ ዘይሓልፍ፣ ድንጋፀ ዘይብሉ ነካስ ስርዓት እዩ ዘለና። So ንከምኡ ዓይነት ከይዲ ድማ እቲ ኣዝዩ ዘሰንብድ፣ ራዕዲ ዝፈጥር፣ ኣብ ውሽጢ ዓዲ እውን ነቲ ሰራዊት ይኹን ነቲ ህዝብና እውን ተስፋ ዝህብ እዩ። እቲ ካብ ኣብ እስራኤል ኣብ ካልእ ኣብቲ ምዕራባዊ ዓለም ንገብሮ ነገር እዚ እቲ ፅቡቕ ጎድንታት እዩ ማለት እዩ። ኣብኡ ዘለኒ፣ ማለት ክእረሙ ዘለዎም ብድሕሪ ሕጂ እውን ዝብሎም ነገራት ከዓ እንታይ ኣለዉ እንተኢልካኒ፣ ሓደ መልክዕ ናይ ሰሚናር ክህልዎ ነይርዎ። እንታይ ማለት እዩ? ኩሉ ኣጀንዳታት ተነፂሩ ብቐደም ተኸተል ክቐርበሉ ዝኽእለሉ፣ ነዚ ኣጀንዳታት እዚ ናይ ሰሚናር ከቕርቡ ዝኽእሉ ከዓ ብፍላይ ከዓ መፅናዕታዊ ፅሑፍ ቅድሚ ሕጂ ዝነበረ ቃልስና ዝግምግም፣ ሕጂ ዘለናዮ ዘተኩር፣ ብሕጂ ከዓ እንታይ ከም ንገብር እውን ኣንፈት ናይ ቃልሲ ዘእንፍት፣ ካብ ኩለን ውድባትን ምሁራት ኤርትራውያን ተቓለስትን ዘካተተ ክኸውን ነይርዎ። እሱ እንተዝነብር እንታይ እዩ ዝህብ እንተኢልና፣ እቲ መፅናዕታዊ ፅሑፍ ብፍላይ ከዓ ነቲ ናይ ብሓቂ ኣብ ኣፍ ሓርገፅ ኮይኑ፣ እሞ ከዓ ምስቲ እቲ ስርዓት ምስ ፋኖ ኢድን ጓንትን ኮይኑ ዝሰርሐሉ ዘሎ፣ መን መዓስ መፂኡ ይጨውዮ ኣብ ዘይፈልጠሉ ህይወቱ ረኪሱ፣ ብዘይቀልዓለም ናይ ድርብራብ፣ እንታይ ዝበሃል፣ ዋጋ ዝኸፍል ዘሎ መንእሰይና፣ ዝያዳ ነቲ ዝኸፍሎ ዘሎ ዋጋ እውን ዘበርክት ዘዕቢ ነገር፣ እቲ ሓደ እቲ ገምጋም ናይቲ እኩብ ድምር ናይተን ውድባት ይኹና ናይቶም ምሁራት ዘለውና እኩብ ድምር እቲ ገምጋም ተወስደ። ቃልስና ገምጊምና፣ እቲ ንኸዶ ዘለና መድረኽ ሓላፍነት ብዘለዎ ትካላዊ ብዝኾነ ኣሰራርሓ ብሕጂ ኸ ናበይ ንኺድ ዝብል ከዓ ሓበራዊ ዝኾነ ናይ ነፍሲ ወከፍ ተቓላሳይ at least ምስ ፍልልያቱ unity with diversity ሓድነት ምስ ብዙሕነት ወዲኡ ወይ ወሲኑ ክወፅእ ይግብኦ ነይሩ ማለት እዩ። ግን ከዓ ከም ናይ መጀመርያ ሰሚናር ምዃኑ ከምዚኦም ዓይነት ጉድለታት ክረኣይዎ ከዓ ባህርያዊ ስለ ዝኾኑ፣ ንዕኦም ከም ዜሮ ጌርካ፣ ዝኾነ ከም ዘይተገብረ ጌርካ ዝኽየድ ነቐፌታታት፣ ዝወፀ ነቐፌታታት ከዓ፣ ብፍላይ ነቶም ህይወቶም ረኪሶም ኣብ ኣዲስ ኣበባ ዝገበሩ ንኣሽቱ መንእሰያትና ተስፍኦም ዝተናኸፍ ስለ ዝኾነ ኣብ ከምኡ ጥንቃቐ የድሊ እዩ ዝብል እምንቶ ኣለኒ። ሕጂ እንታይ እዩ፣ ነቐፌታ ኣይንንቀፍ ዘይኮነሲ ክንነቅፍ ከለና ግን ነቲ ስምዒት ናይቲ መንእሰይ ጠቕሊሉ ብዝሰብር፣ ተስፋ ብዘቑርፅ፣ ደጊሞም ንኸይቃለሱ ብዝገብር ክኸውን ግን የብሉን። እቲ ዝተለምደ ኣነ እንተዘይብላ ኣይትቐፅል ዝዓይነቱ እቲ ኣብቲ ውድባት ዝነበርናዮ መብዛሕትኡ ግዜ ንገብሮ ዝነበርና ከይዲ ከምኡ ዓይነት ከይድታት ክድገም የብሉን ዝብል እምንቶ እዩ ዘለኒ። ሙሉጌታ ሓወይ፣ ጽን ኢለ እንደ ክሰምዓካ ጸኒሐ፣ እዚ እውን ናትካ ናይ በይንኻ ርእይቶ ጥራሕ ዘይኮነስ ብብዙሓት ዝሰምዖ ዘለኹ እዩ። ከመይ ኮይኑ ይስምዓኒ ኣሎ መስለካ? ከምዚ ጆላተ ኣዚዝካሲ ኣይስክሪም ዝሕልኒ ኢልካ ኮምፕሌን ክትገብር ከለኻ ተረዲእካ። ሕጅስ ሲሪየስሊ ክሓስቦ ከለኹ፣ መጀመርያ ተሲኡ ዓገብ ዝብል ነዚ ኣንጻር እዚ ስርዓት እዩ ዘድልየካ። ካልእ ማለት ክዕረ ዘለዎ ክመሓየሽ ዘለዎ ብድሕሪ እዩ ዝመጽእ። ተረዲእኻኒ? ደፊርካ ወጺኻ ጠጠው ኢልካ ኣንጻር እዚ ስርዓት እዚ ጌጋ ክህሉ ኖርማሊ፣ ዲፌክቶታት ክህሉ ኖርማሊ፣ እዚ ኩሉ ኦኬ። ኖባዲ ኢዝ ፐርፌክት። ተረዲእኻኒ? ምክንያቱ ኣብ ሓጺር ግዜ ሕጂ ብዓይኒ ተዓዛቢ እየ ዝሪኦ ዘለኹ ኣነ ሕጂ። ጌጋ ከይትርድኣኒ። ኣብ ሓጺር ግዜ ክንድዚ ሰብ ተኣኪቡ፣ ክንድዚ ጎስጓስ ተኻይዱ፣ ክንድዚ ተሲኦም ዓገብ ክብሉ ከለዉ፣ ይኣኽለና ክብሉ ከለዉ፣ ቅድሚ ሕጂ ክንደይ ፓርትታት ተኣኪበን ካብ ወጻኢ መጽየን ካብ ገለ መጽየን ዘጥረየኦ ወላ ሓንቲ ክሳብ ሕጂ ተራእየን። ተረዲእካ? ሕጂ ብዙሕ ንዓኻ ጥራሕ ኣይኮንኩን ዝዛረብ ዘለኹ ሕጂ ሙልጌታ ሓወይ። ብዙሕ ግዜ ክትርኢ ከለኻ ሰብ ኣብ ክንዲ እቲ ጸጽቡቑ ዝርኢ እቲ ዲፌክቶታት ይደሊ። ዲፌክቶታት ክትረክብ ኢዝ ቨሪ ኢዚ። ብጣዕሚ ቀሊል እዩ። ሕጂ እቲ ጽቡቕ ከ ስለምንታይ ኢና ማሲ ክትብሎ ጸኒሕካ እንዲኻ፣ ደፊሮም ህይወቶም ብሪስክ እትዮም ወጺኦም ትብለን ኣለኻ፣ which is okay። ግን ዝበዝሕ ግዜ ክትሰምዕ ከለኻ ኔጋቲቭ፣ ከምዚ ክገብሩ ነይርዎም፣ ከምዚ ስለ ዝገበሩ፣ ከምዚ ደገፍናዮም፣ እዚ ጥራሕ። Why is that so? እንታይ እቲ ጥቕሙ? ጽቡቕ ሕቶ እዩ። ዌል፣ ኣብቲ መጀመርያ እንተሪኢኻዮ፣ እንታይ ኢለካ፣ ኣይኮነን ዶ እዚ ዕሸል መንእሰይ ተወዲእዎ፣ ኣዱን ዓዱን ናፊቑ፣ ካብ ኩሉ ገዝኡ በጊሉ ወዱን ጓሉን ዝመፀሲ፣ እቶም ተመክሮ ኣለና ንብል ኣብ ደንበ ተቃውሞታት ዘለና ከይተረፈሲ፣ ሽሕን ሚእትን ጉድለታት ኣለና እዩ። ኣይኮነን ንሕና ብውልቂ ደረጃ ኢለካ እየ። ስለዚ ሕጂ እቶም ነዚ ውልቃዊ፣ እንታይ ዝበሃል፣ ጌጋታት ዝሎ ትሎ፣ ከምኡ ኸውን ኣይነበሮን፣ ስለ ዝኾነ ከዓ ኣይከድናን፣ እንቋዕ ኣይከድና ዶ ገለ ዶ ዝብሉ እዚኦም ግደፎም። ኩሉ ግዜ ኣብቲ ቃልሲ ምኒን እንዳበሉ፣ እቲ መንእሰይ በታ ዝኽእላን በታ ዝፈልጣን ንኸይቃለስ ኩሉ ግዜ ዕንቅፋት ዝኾኑ እዮም። ግን ከዓ ኣነ እንታይ እዩ ብኸመይ እየ ዝሪኦ እንተልካኒ፣ ብፍላይ ከማይን ከማይ ዝኣመሰሉ ካብ ቅድሚ ጸኒሖም ዋላ ሕጂ እውን ዋጋ ዝኸፍሉ ዘለዉ፣ ዝያዳ ከዓ ኣብ ፖለቲካ ብፍላይ ታይሚንግ ሪስፖንሲቢሊቲ ብጣዕሚ ወሳኒ እዩ። ሓደ እቲ ግዜ መዓስ ኣበይ ዝብል፣ ካልኣይ እቲ ሪስፖንሲቢሊቲ ሓላፍነት። ስለዚ ሕጂ ኣብ ባይታ ንዝግበር ከይዲ ሓደ ታይሚንግ ወሳኒ ዝኾነ ግዜ ክመርጽ ኣለዎ። ካልኣይ እቲ ሓላፍነት ዝወስድ ኣካል እውን ክህሉ ክኽእል ኣለዎ። ምክንያቱ ቅድሚ ሕጂ ዝወረዱ ኣሕዋትና ነይሮም እዮም። ብዙሕ ዋጋታት ኢና ከፊልና ኣብዚ ቃልሲ ናይ ለውጢ። ስለዚ ብዘይገድስ ኣበይ ናይ ደንበ ተቃውሞ ውድብ ድዩ ምንቅስቃስ ድዩ ይንበሩ፣ ናትና እዮም፣ ናትና ተቃለስቲ እዮም። ናይ ፍትሒ፣ ያ፣ ናይ ፍትሒ፣ ንፍትሒ ኢሎም መስዋእቲ ዝኸፈሉ ዜጋታትና እዮም። ስለዚ ናይ ነፍሲ ወከፍ እቲ ዝቃለስ ዘሎ ሓበን እዮም፣ ናይ ነፍሲ ወከፍ ሓላፍነት እውን እዮም። ብሕጂ እውን ዝኸይድ ከይዲ ቃልስታት ድዩ ዕጥቅታት ድዩ ብዘይገድስ እንታይ ሓላፍነት ዝወስድ ትካል ክህልዎ ግዴታ ሕርያ እውን ኣይኮነን። ኣብ ከምዚ ከምዚ ይሃልዎ ምባል ነቲ ቃልሲ መሊስካ ዝሕግዝ፣ መሊሱ ናህሩ ንክውስኽ ዝድግፍ እምበር ዘዕንቅፍ ነገር ኣይኮነን። ኣብቲ ታይሚንግ ዝብል ዘሎ ከዓ ምናልባት ታህዋኽ ተተራእዩ፣ ኣይ ቁሩብ ቅስ ኢልና በዚኣን በዚኣን ዶ ንረኣዮ ዝብል ደገፋትን ሓገዛትን ግዜ ክትመርጽ ከዓ ናይ ኢንቴሌክቹዋል ስራሕ እዩ። ናይ ዓቕሚ ዘለዎ ፎርማል ዝኾነ። ሕጂ ኣብታ እንድሕር ዳ ኣስተውዒልካለይ፣ እታ ቀንዲ ብፍላይ ነታ መጽናዕታዊ ጽሑፍ ኩሎም ምሁራትን ውድባትን ክሳተፍዎ ነይርዎም ዝበልኩላ፣ እዚኣ ንምንታይ እያ ትሕግዝ ተልካ፣ ተሳትፎ ናይ ኩሉ ኣካል ተልይዎ፣ ርእስን እግርን ብሓንሳብ ተወሃሂዱ ሓደ ቁም ነገር ዘለዎ ስራሕ ክሰርሕ ስለ ዝኽእል፣ እሱ ወሳኒ ነገር እዩ። እሱ ግን ሕጂ ድዩ ግድን ኮምፕሌን ዝግበረሉ እንተልካኒ ግን፣ ኖ፣ ከም ሓበሬታ ይመጽእ። ኣብ ኣድላይ ዝኾነሉ ግዜን ሰዓትን ከዓ ክግበር ኣለዎ። እዚ ሕጂ ዝተወስደ ነገር ግን ቅድሚ ዝኾነ ነገር፣ ንዓና ብፍላይ ከዓ ነቶም ተቃለስቲ ሓበን ዝህብ፣ ነቲ ስርዓት ከዓ መርዘን ዘኸትል እዩ። ስለዚ ብኩሉ ክትሪኦ ከለኻ ርእይቶታት ጸብጺብካ ጎደለታት ካብ ምጽብጻብ ንላዕሊ እቲ ህይወት ዝኣክል ህይወት ረኪሱ ነዚ ክውን ዝገበረ ክምስገኑ እዮም ዝግብኦም። ናትና ሓበን እውን እዮም ኢለ እዩ ዝገልጾ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ኣብ ኦፐን ማይክ ክፉት መድረኽ ሓውና ሙልጌታ ጥዑምዝጊ ካብ ተል ኣቪቭ እስራኤል እዩ ምሳና ዘሎ። ሙልጌታ ሓወይ፣ ሓቂ ሓይሽ ከየዳለኹ እየ ኩሉ ሻብ ድውል ኣቢለ ዘድልየካን ዘየድልየካን ዘዛረበካ ኣብዚ። I hope you don't mind. ዓንተቦይ እንታይ ኢልካኒ ነርካ ኣብዚ ሰዓት እዚ ሲ ምስ ኣብ ውድብ ኣቲኻ ከም ዘለኻ ውድብ ሓድነት ኤርትራውያን ዕዉት ጉባኤ ኣካይድና ኢልካኒ ነርካ። ሓቂ ሓይሽ ኣብ ኩሉ ጉባኤ ዝተኻየደ ኩሉ ዕዉት ነይሩ እዮም ዝብሉኻ። ሕጂ ቁሩብ ቁሩብ ከተብርሃለይ፣ ሓንቲ እንታይ እዩ ነይሩ እቲ ጉባኤ ዝተኻየደ? ስለምንታይ ኢኻ ዕዉት ትብሎ ዘለኻ? ምናልባት ኣብዚ ውድብ እዚ ከም ዘይነበርካ ቅድሚ ሕጂ እየ ዝፈልጥ እሞ ስለምንታይ ኢኻ ኣብዚ ተጸንቢርካ ዘለኻ? ጸሊኤ ገለ ኣይኮንኩን፣ ጀስት ክፈልጥ ስለ ዝደለኹ እየ። ኦኬ? ያ፣ ታንክ ዩ። ኖ፣ ጸገም የብሉን። ኩሉ ሰብ ንሕና ሙሉእ መሰል ኢና ንኣምን። ስለዚ ሽግር የብሉን። ናይ ሓሳብ ሽግር የብልናን፣ ናይ ምጽዋር ሽግር እውን የብልናን። ስለዚ እቲ ብመሰረቱ ንምንታይ እየ ውድብ ሓድነት ኤርትራውያን ካብቲ ኩሉ ምንቅስቃሳት ድዩ ወይ ውድባት ድዩ መሪፀዮ እንተኢልካ፣ ኤርትራ ከም ሃገር፣ ህዝቢ ኤርትራ ከም ህዝቢ፣ ቅዱምን ድሑርን ታሪኽ ሃገርና ከዓ ከም ታሪኹ ዝቕበል ስለ ዝኾነ፣ እዚአን ተን ቀይሕ መስመር ናይቲ ውድብ እየን፣ እሰን ከዓ እቕበለን እየ። እቲ ካልእ እቲ መስርሕ ናይቲ ውድባዊ ከይድታት ዕዮታት ገለ እሱ ከምተን ኩለን ውድባት እናቱ ዘስርሖ ዕዮታት ክህልዎ ባህርያዊ እዩ። እተን ቀንዲ መሰረታውያን ጠለብ ግዴታ ዝኾነ ቀይሕ መስመር እሰን እየን፣ እሰን ከዓ ንዓይ መሰረታዊ እየን። ስለዚ እሱ ንዓይ ከቃልሰኒ ይኽእል እዩ ኢለ ስለ ዝኣመንኩ እየ ኣብኡ ኣትየ። እሱ ጥራይ ዘይኮነ ግን እቲ ኣብኡ ተሃኒፁ ዘሎ ውድባዊ ባህሊ ካብ መራሒ ክሳብ ተራ ብሓንሳብ ኣስሚሩ ኣወሃሂዱ ምስ ፍልልያቱ ኣብ ሓደ ስራሕ ኣተኪሩ ብዲስፕሊን ክኸይድ ክትሪኦ ከለኻ ከዓ እቲ ፍሉይ ዝገብሮ ከይዲ እዩ። ስለዚ ካብ ነዊሕ ይከታተሎ ነይረ። ቀሊል ዘይኮነ ናይ ቃልሲ ተመክሮ እውን ስለ ዘለኒ ነቲ ውድባዊ ቻርተር ኣንቢበ ተረዲኤ፣ ማለት ሎንግ ራን ክኸይድ ይኽእል ዶ ኣይክእልን ፈሊጠ፣ እዚ እቲ እንኮ ከቃልሰኒ ዝኽእል ኢለ እየ ኣትየዮ። ኣብታ ካልኣይቲ መጀመርያ እቲ ጉባኤ ካልኣይ ውድባዊ ጉባኤ እዩ ነይሩ ማለት እዩ። ስለዚ ኣብዚ ካልኣይ ውድባዊ ጉባኤ ከዓ እቶም ዝፀንሑ መሪሕነት ስርሖም ተገምጊሙ ካብ ስልጣኖም ዘረክብሉ፣ እንድሕር ህዝቢ መሪፅዎም ከዓ ከም ብሓድሽ ዝምረፅሉ ከምቲ ኩሉ ከይዲ እዩ። እንታይ እቲ ፍሉይ ነገር እንተልካ ግን እቲ ኣብዚ ውድብ ሓድነት ኤርትራውያን ናይ ሰለስተ ወለዶታት ጥማር እዩ። ሰለስተ ወለዶታት ክንብል ከለና ከዓ ናይ ጀብሃ ዝነበሩ፣ ናይ ህዝባዊ ግንባር ዝነበሩ፣ ንሕና ከዓ እዚ ሓድሽ ወለዶ ሰለስቲና ብሓንሳብ ተወሃሂድና ንኸደሉ ከይዲ እዩ። ይትረፍ ዶ እዚ ሰለስቲኡ ወለዶ እሞ ከዓ ዝተፈላለየ ዓይነት ኣማፃፅኣን ኣቀራርፃን ሓሳባት ዘለዎ፣ ስምዒታት ዘለዎ ሓደ ኮይኑ እሞ ከዓ ዕዉት ጉባኤ ክገብር ሲ፣ ዋላ እዚ ናተይ ወለዶ እዚ መንእሰይ እውን ዳርጋ ኮፍ ኢሉ ሰላም ገይሩ ከይተባእሰ ሻሂ ሰትዩ ዝወፀሉ ኣጋጣሚ ብዙሕ የለን። ሓደ ካብቲ ዘይለመድናዮ ከይዲ እዩ። ሶ ነዚ ባህሊ እዚ ነዚ ከምዚ ዓይነት ስነ ምግባር ሃኒፁ ስለ ዝፀንሐ ግን ኩሉ ሰብ ብነፃ ኮይኑ ሓሳቡ እንዳገለፀ ነቲ ዘይሰማምዐሉ ይሰማምዐሉ እንዳበለ፣ ከምኡ ከራኻሪ ኣብ ዝገጥመሉ ከዓ ብድምፂ ብልጫ ብዝለዓለ ነጥቢ እቲ ርእይትኡ ተኸቢሩሉ ኣብቲ ዝበዝሐ ከዓ ተሰማሚዑ ዝኸደሉ ባይታ እዩ ነይሩ ማለት እዩ። ስለዚ ዘይከምቲ ካልእ ግዜ ኩሉ ግዜ ተዓዊትና ንብለሉ ምምራፅ ናይ ሓደሽቲ መሪሕነት ዘይኮነ ፍሉይ ዝገብሮ ነዚ ሰለስተ ወለዶ ኣጣሚሩ እሞ ከዓ ብዘይ ዝኾነ ይኹን ኮንፍሊክት ሓሳባቱ ብሓንሳብ ኣብ መወዳእታ ኣስሚሩ ንህዝቢ ይኸውን እዩ ዝበሎ ኣዋጅ ሒዙ ክወፅእ ከሎ ሓደ ካብቲ ዘይተለምደ ንህዝብን ሃገርን ኤርትራ እውን ተስፋ ዝህብ ከይዲ እዩ። ከምኡ ከዓ እቲ ዝነበረ መሪሕነት እውን ዳርጋ ብኣብዝሓ ክበሃል ይኽእል እዩ ሓደሽቲ መራሕቲ ኣምፅኡ፣ ሓደሽቲ መራሕቲ ኣምፅኡ ጥራይ ዘይኮነ እቶም ዝነበሩ እውን ኣብቲ ዝነበርዎ ዘይኮነስ ምቅያር ናይ ቦታ እውን ገይሩ። እዚ ከዓ ኣብ ባይቶ ይኹን ኣብ ፈፃሚት ሓደ ፅቡቕ ዝኾነ ነፃ ናይ ምስግጋር ስልጣን ኣርእዩ። እዚኣ ከዓ እታ ክንለምዳ ዘለና ፅባሕ ንግሆ እውን እያ። ኖ፣ ኣነ ኣብ ስልጣን ኣለኹ እሞ ይወርድን ከይትመፅእ፣ ካብ ሕጂ ክልመድ ዘለዎ ከይዲ ማለት እዩ። ካልእ እቲ ዝበለፀ ዝገብሮ ከዓ ተሳትፎ ናይ ደቂ ኣንስትዮና እውን ዘርኣናሉ እዩ ማለት እዩ። ስለዚ ኣብ ባይቶ ይኹን ኣብቲ መሰረታዊ ነገር ክመፃ ከም ዘለዎን ካብቲ ዝነበረ ቁፅሪ እውን ወሲኹ። ስለዚ ብከምዚ ምክንያት ዕዉት ነይሩ። ሙሉጌታ ሓወይ፣ ሕጂ I think ብዙሕ ፖዚቲቭ ኢኻ ትዛረብ ዘለኻ። ኦፍ ኮርስ ኣብኡ ከዓ ኣባል ስለ ዝኾንካ ማለት እዩ። ሕጂ እዚ ውድብ እዚ I think ኣብ እስራኤል እዩ ዘሎ፣ ሓቀ? እቲ ኮር ናቱ ኣብ እስራኤል እዩ፣ ግን ኣብ ኩሉ ዓለም እዩ ዘለና ከም ኩለን ውድባት። ኦኬ፣ ኣብ ኩሉ ዓለም ክትብል ከላ። ኦኬ፣ ዘለኩም ርክብ ምስቲ ኣብቲ ባይታ ወሪዱ ክቃለስ ወሲኑ ዘሎ፣ ንኣብነት ብርጌድ ንሓመዱ እንታይ ይመስል? ከመይ ትርእይዎም? ትድግፍዎም ዲኹም? ኤግዛክትሊ። ሕጂ ኣብዚ እንታይ እዩ ንፁር ክኸውን ዘለዎ፣ ውድብ ሓድነት ኤርትራውያን ይድግፎም ጥራይ ዘይኮነስ፣ ብፍላይ ብዞባ እስራኤል ተመፂናስ ካብቶም ዝለዓለ ኢድ ዝነበሮ ብኩሉን ኣብ ኩሉን ዝተዋስአ ውድብ እዩ። ስለዚ ምድጋፍ ዘይኮነስ ኣካሉ ኢና ማለት እዩ። እንታይ ዳ እዩ ዝፈልዮ ካብቲ ካልእ እንተኢልካኒ ግን፣ ካልእ ውድባት ይኹን ምንቅስቃሳት ከም ዘለዎ እዩ ኣትዩ። ንሕና ግን ከም ዘለዎ ኣይኮናን ኣቲና። ውድብና ከም ዘለዎ ውዳቤና ኣቐሚጥና፣ ውድባዊ ስራሕና እንዳሰራሕና፣ ኣብቲ ብርጌድ ንሓመዱ ከዓ ከም ኩለን ምንቅስቃሳትን ውድባትን ከዓ እጃምና እንዳተዋፃእና ኢና ኬድና ማለት እዩ። እዚ ከዓ እንታይ ሂብና እንተኢልካ፣ እቲ ዝዓበየ ዓመታት ዝፀዓርካሉ ዝሰራሕካሉ ውዳቤኻ ትካል ስለ ዝኾነ ከም ትካል እንዳቐፀልካ ክልተ ቃልሲ ኢና ነካይድ ነርና ማለት እዩ። በቲ እቲ ውድባዊ ቃልስና እንዳካየድና፣ በቲ ከዓ ኣብቲ ብርጌድ ንሓመዱ ዝጠልቦ ኩሉ ክፍሊት ይኹን፣ እቲ መስዋእቲ ይኹን፣ ዋላ ንባዕሉ እቲ ስንክልናን ገለን ኣብ ኩሉን ብኩሉን ከዓ ከም ኩሉ እቲ ተቃላሳይ ናይ ብርጌድ ንሓመዱ ተዋፂኢ ማለት እዩ። ስለዚ ኣንፃሩ ምዃን ሲትረፍ ኣካሉ እዩ ማለት እዩ። እዚኣ ክፈልጥ ደልየ። ምናልባት ቅድሚ ሕጂ ከም ጠቐስካለይ ጉዕዞኻ ናብ ኢትዮጵያ፣ ስፔሻሊ ብትግራይ በፂሕካ ከም ዝመፃኻ ሓቢርካና ነርካ። ኣብዚ ሰዓት እዚ ኩነታት ናይ ትግራይ ከመይ ትዕዘቦ ኣለኻ? ጥቕሙን ጉድኣቱን ነቲ ንሕና ነካይዶ ዘለና ከም ደለይቲ ፍትሒ ቃልሲ እንታይ ይመስል? እስከ ቁርብ ፅቡቅ ሕቶ። ብወገን ትግራይ ይትረፍ ንዓና መቃለሲ ባይታ ክኾነና፣ ንባዕሎም ዘለዎ ተሃላልዋ እውን ትምነዮ ኣይኮነን። ብፍላይ ከም ደለይቲ ሰላምን ፅቡቕን ናይ ህዝቢ ትግራይ ማለት እዩ። ስለዚ ንዕኦም ኣብ ዘይተረጋግእሉ ቦታ እሞ ከዓ ምስ ፈደራል መንግስቲ ኣብ ዘይተረዳድእሉ ነፃ ኮንካ ክትቃለሰሉ ትኽእለሉ ባይታ ክትረክብ ኣይትኽእልን ኢኻ። ሓደ ካብቲ ቁሩብ ዝሕጂ ዝነበረ እቲ ንሓስቦ ዘለና ቃልሲ እውን ቁሩብ እቲ ስክፍታታት ዝፈጥረልካ እንታይ እዩ? እንድሕር ደኣ እቲ ዝቐረበን ዋላ ንባዕሉ ብኪሌማ ደረጃ እንድሕር ርኢኻዮ፣ ብዌዘር፣ ብኩነታት ኣየር፣ እቲ ዝቐረበን እቲ ዝለመድናዮ ዝሓሸን መቃለሲ ባይታ ትግራይ እዩ። እቲ ብካልእ ንባዕሉ ዋላ በቲ ብናይ ዓፋር ይኹን ብናይ ካልእ ከባቢታት እንተሪኢኻዮ፣ እቲ ኩነታት ኣየር ይኹን ዋላ ንባዕሉ እቲ ርሕቀትን ካልእን ክትሪኦ ከለካ ቁሩብ ብዙሕ ዋጋታት ዘኽፍል እውን እዩ ማለት እዩ። ብፍላይ እቲ ኣነ ብኤ ሞር ዘተኩር መሲልካ፣ ንሕና ከም ተቃለስትስ እቲ ንቃለሰሉ ዘለና ቃልሲ ኤርትራ ከም ሃገር፣ ህዝቢ ኤርትራ ከዓ ከም ህዝቢ እንድዩ፣ እሱ ማእኸል ዝገበረ እዩ። እሱ ማእኸል ዝገበረ እንተኮይኑ ከዓ ኣብ ልኡላውነትን ኣብ ረብሓን ህዝብን ሃገርን ከዓ ኣይንዋገን። ስለ ዘይንዋገ ከዓ እቲ መንግስቲ ኤርትራ፣ ልክዕ መንግስቲ ኢትዮጵያ ይቕረታ፣ ካብቶም ዝሓለፉ ዝነበሩ ስርዓታት ዝተቐየረ መርገፂ ኣብ ኤርትራ ኣይረእኹሉን። ባዕሉ ዝበሎ ይኹን ዋላ ኣነ ካብቶም ዝረኸብክዎም እውን ዝተቐየረ መርገፂ የብሉን። ዝተቐየረ መርገፂ ብዘይብሉ ከዓ ምስ ንሃገርካን ህዝብኻን ከም ሓደጋ ዝሪኦ፣ መሬትካ ምስ ዝደሊ ሓይሊ ኮንካ ክትቃለስ ትኽእል ኢኻ ዝብል እምንቶ የብለይን። ግን ድማ ፖለቲካ ንዕልል ስለ ዘለና፣ ኣብ ሙሉጌታ ሓወይ፣ ኣብዚኣ ክተብርሃለይ። ሕጂ ሲ ኤርትራውያን ደለይቲ ፍትሒ ምስ ፈደራል መንግስቲ ናይ ኢትዮጵያ በዓል ኣቢ ማለት እዩ ኮይኖም ነቲ ዝድለ ፍትሒ ንኸምፅኦስ ኣይትድግፎን ኢኻ? ከማድያ ትርዳእኒ ዘላ? ኦኬ፣ ፅቡቕ። ከምኣ ዘይኮነት ክትርደእካ ዘለዋ፣ ኣነ የነፅሮ እየ ዘለኹ ብሓሳብ። ኣብይ ይኹን ኣንጎሶም ይኹን ዘይኮነ፣ መንግስቲ ኢትዮጵያ ከም መርገፂ፣ መርገፂኡ ኣብ ኤርትራ እሱ ማለት እኮ እዩ። መርገፂኡ ኣብ ኤርትራ ዘለዎ ኣብዚ ሰዓት እዚ ሲ by any means ወፂኡ ንዓይ ባሕሪ ይምልከተኒ እዩ፣ ቅድሚ ሕጂ ተኻየደ ጌጋ እዩ፣ ከምዚ ጌርኩም ዝፈረምኩምሎም ኢሉ ካልእ ዓይነት ፕላን ዘለዎ እዩ። ከመይ ጌርካ ኢኻ ምስዚ ክትሰርሕ ትደሊ? ጽባሕ ንጎ ነጻ ኤርትራ እንድሕር ክትህልወካ ትደሊ ኮይንካ፣ ንስኻ ትውንና ከምቲ ዘላቶ ኮንፊርም ዝኾነ ዶባ ማለት እየ። ስለዚ ሲ ያ። እታ ናተይ ሓሳብ እውን ንሳ እያ። ሕጂ እንታይ እዩ፣ ቅድሚ ኩሉን ልዕሊ ኩሉን እዚ ዝቃለስ ዘሎ ሓይሊ ብቐዳምነት ክህቦ ዘለዎ፣ እቲ ሃገር እንተላ ኢና ንሕና ዲሞክራስን ዘይዲሞክራስን ክነቐፅል ንኽእል። እቲ ህዝቢ እንተልዩ ኢና ዲሞክራስን ዘይዲሞክራስን ክነቐፅል ንኽእል። እቲ ንምነዮ፣ እቲ ንደልዮ፣ እቲ ዋጋ ዝኸፈልናሉ ዓመታት። ስለዚ ነዚ ዝፃባእ ሓይሊ ድማ መቓልስትና መሻርክትና ክኸውን ኣይኽእልን እዩ። እወ፣ ኖ፣ ኖ፣ ማለት ኣብዛ ሰዓት እዚኣ ሙሉጌታ፣ ሶሪ ዝነጥረካ ዘለኹ፣ ምእንቲ ክፀርየልና ኢለ እንዴ፣ ኣይኮነን ዶ ምስ ኣብይ ኣሕመድ ዓለሲ ዋላ ምስ ሸይጣን ኮይና ንኢሳያስ ጥራሕ ነውድቆ ዝብል ጭርሖታት ንሰምዕ ኢና። እዚ ምናልባት ኣብ ስታይ እቲኻ፣ to be fair፣ ቅድሚ ሕጂ እውን ዋላ ምስ ትግራይ ኮንካ ዝተኻየደ ኩሉ እሶም ኣብ ሓላፍነት ከሎ ኣብ ኢትዮጵያ ማለት እዩ፣ ፌል ገይሩ እዩ። ከምዚ ንህዝቢ ኤርትራ ክዕወት ወይ ሽትኡ ክወቅዕ ዝድግፎ ዝነበሩ ኣይመስልን እዩ። ክትመጽእ ከለኻ እንድሕር ኩናማ ኳንካ ኺድ ናብቶም ኩናማኻ፣ ዓፋር ተኳንካ ኺድ ናብቶም ዓፋር፣ ከምቲ ኳንካ ኺድ ናብቶም ስታይካ እናበልካ ነቲ ህዝቢ ከም ዘይሳነ ጌርካ ፋሕ ብትን ዘእትወሉ ዝነበሩ እዩ። ስለዚ እዚ ኩሉ ብጸብጻብ እቲኻ ንመን ኢና ክንኣምን ዘለና? ከመይ የቃልሳና ክኸውን ዘለዎ? ጽፉፍ። ሕጂ እንታይ እዩ፣ እቲ ዓንተበይ ትካል የድሊ ኣሎ ዝበልኩኻ እውን ነዚ እዩ። ትካል እንታይ እዩ ዝበካ? ሞይኡ ስለ ዝኾነ፣ ፕሮፌሽናል ናቱ ስለ ዝኾነ፣ ኣብቲ ክፍሊ ዲፕሎማሲ ድማ እንታይ ይሰማማዕን ኣይሰማማዕን ከዓ ስለ ዝፈልጥ፣ ቀዳማይ ውሕስነት ናይቶም ኣባላት እንድዩ። ናይቶም ዝቃለሱ ኣባላትካ እንዲኻ ተቐድም። ውሕስነት ናቶም ዘካተተ ኢኻ ትገብሮ። ኣብቲ ውሕስነት ናቶም እዛ ዝበልካያ ትግርኛ እያ ትኣቱ። ወላ ምስ ሸይጣን ኮይናስ ዓድና ክንኣቱ ገለ። ምስ ሸይጣን ኣቲና፣ ሸይጣን ሒዝናሉ ንኸደሉ ኣብነት ንህዝቢ ኤርትራ የለን። እሱ ወላ ሓንቲ ዘስርሕ ሓሳብ እውን ኣይኮነን እዩ። እንታይ ዳ እዩ ኣብዚ ሕጂ ንኣብነት ኣብቲ ቃልሲ እውን ፍልልይ ዝርእየሉ ኣነ ከም ሓሳብ፣ ንኢሳያስ ዝቃለስ ሓይልን ኪኖ ኢሳያስ ዝቃለስ ሓይሊ እውን ኣሎ እዩ። ሕጂ እቲ ቃልሲ ንኢሳያስ ንምውጋድ እንተኮይኑ፣ ወላ ሓንቲ፣ ጽባሕ ንግሆ ሓደ ዝመረሮ ጋርድ ናቱ ክብትኖ ይኽእል እዩ። ምናልባት ንሱ እውን ብናይ ተፈጥሮ ክመውት ይኽእል እዩ። ንህዝቢ ኤርትራ ግን ራህዋ ድዩ ተልካኒ ራህዋ ኣይኮነን። እቲ ክኸውን ዘለዎ እቲ ስትራክቸራል ለውጢ ክመጽእ ዘለዎ ኣብ ኤርትራ። ንሱ እንተመጽዩ፣ እቲ ናይ ሪኮንሲሌሽን ፕሮሰስ ንብሎ ዘለና፣ እሱራት ዝፍትሕሉ፣ ናይ ዕርቂ መስርሕ ዝካየደሉ፣ ህዝቢ ኤርትራ ነንሕድሕዱ ብዝነኣሰ መልክዑ ጸጥትኡ ኣኽቢሩ ተኸባቢሩ ክኸደሉ ዝኽእለሉ መስርሕ መሰጋገሪ መንግስቲ ክትፈጥር ክትክእል ኣለካ። ነዚ ንክትፈጥር ድማ እቲ ትኸዶ ዘለካ ከይዲ ኪኖ ኢሳያስ ደኣ እምበር ክሳብ ኢሳያስ ኣይኮነን ቃልስኻ ማለት እዩ። ስለዚ ኪኖ ኢሳያስ ተኮይኑ እቲ ቃልስና፣ እቲ ደጀንና ህዝብናን ሃገርናን እዩ። ንዕኡ ኣብ ዋጋ ዕዳጋ ዘእትዎ ዝኾነ ይኹን ሓይሊ ዶክተር ኣብይ ጥራይ ስለ ዝኾነ ዘይኮነስ፣ ምናልባት ብሶማል ክንብል ንኽእል ኢና፣ ብጅቡቲ፣ ብካልእ ብዘይገድስ በየን ንመርጽ፣ ንሕና እንዲና ንመርጽ፣ በየን ንቃለስ ወይ በየን ንሰሉኽ። እቲ ንመርጾ ምርጫ ግን ንህዝብናን ሃገርናን ብዓብዩ ከዓ ነቶም ዋጋ ክኸፍሉ ዝተዳለዉ መንእሰያትና ወይ ከዓ ክንከፍል ዝተዳለና መንእሰያት ኣብ ውሕስነትና ኣብ ዘጠራጥር ከምዚ ቅድሚ ሕጂ ዝተኸየደ ከይዲ ንኸይከይድ ግን ሓላፍነት ክንወስደሉ ዘለና ከይዲ እዩ ማለት እዩ። ተረዲእካ፣ ተረዲእካ። ሙሉጌታ ሓወይ፣ ካብ እቲ ዝበልኩኻ ንላዕሊ እንዲ ሒዘካ ቁርብ፣ I feel guilty ድዩ ዝበሃል? ሕማቕ ስምዓኒ ኣሎ። ምናልባት እስኪ ቁርብ ዕድል ክትበኒ፣ ክልተ ነገራት ኣለዋ ክፈልጠን ዝደሊ ካባኻ። ሓደ፣ ንስኻ ከም ነባሪ እስራኤል እሞ ኩነታት ናይ እስራኤል ጽቡቅ ጌርካ ኩሉ ተጽንዕ ትፈልጥ፣ ነቶም ኣብ እስራኤል ዘለዉ ኤርትራውያን ደገፍቶም ይኹኑ ዋላ ተቃወምቶም፣ ስፔሻሊ ከማን ነቶም ደገፍቲ ኣሕዋትካ ኣሓትካ ንዖም ምኽሪ ክትበለይ። ካልኣይ ገለ ተወሳኺ መልእኽቲ ተለካ ናብ ውሽጢ ሃገር ዝመሓላለፍ መደብ ስለ ዝኾነ እታ ማይክሮፎን ናባኻ ገድፋ እየ። ክብረት ያበለይ ሙሉጌታ ሓወይ፣ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን thank you so much። ኣብዘይ ሰዓትካ መፂኻ ኣብዚ ሬድዮ ኮንካ ምሳይ ትዕልል ዘለኻ፣ የቐንየለይ። Thank you ዮኒ፣ ኣነ እውን የቐንየለይ። እቲ ቀዳማይ ነዞም ደገፍቲ ስርዓት ኣብ እስራኤል ዘለዉ ጥራይ ዘይኮነሲ ኣብ ሙሉእ ዓለም ዘለዉ ክርድኦም ዘለዎ ሲ ነባሪ ስርዓት ነይሩን ሃልዩን ስለ ዘይፈልጥ፣ ነቲ ዘይተርፈካ ጋሻ ተጠዊኻ ሰዓሞ ዝበሃል፣ ነቲ ዘይተርፍ ለውጥን ፍትሕን ምስ ነብሶም ተዘራሪቦም ናብቲ ናይ ለውጢ ሓይሊ ኣሚኖምሉ፣ እቲ እንኮ መፍትሒ ድማ እሱን ንሱን ሕርያ ዘይኮነ ከዓ ግዴታ ምዃኑ ኣሚኖም ናብቲ ናይ ለውጢ ሓይሊ ክመፁ እየ ዘማኽር ማለት እዩ። ኣብዚ እቲ ዝመፅእ ስክፍታታት እንታይ እዩ? እዞም ንሪኦኩም ዘለና ደለይቲ ለውጢ፣ ደለይቲ ፍትሒ ደይኮንኩምን ከምዚ እንዲኹም እንዳተባህለ ነቲ ዝተፈላለየ ብዙሓት ዘለዎ ምንቅስቃሳት ድዩ ውድባት ድዩ ገሊኡ ሓላፍነት ዘይብሉ ዘረባታት ድዩ ወይ ከይድታት ዝኸይድ ከም ናይ ኩሉ ተቃላሳይ ጌርካ ዝውሰድ ከይዲ ኣሎ እሞ፣ ከምቲ ኣነ ኣብ ቀዲመ ዝነገርኩካ ንውድብ ሓድነት ኤርትራውያን ኣፅኒዐ ፈሊጠ ትኾነኒ ኣይለ ሓላፍነት ወሲደ ዝመፀኽዎ፣ ከምኡ ከዓ እተን ውድብ ካብ ውድብ ምንቅስቃስ ካብ ምንቅስቃስ ስለ ዝፈላለያ ማልያ ዘይብሉ ገዛ ከዓ ስለ ዘሎ ናይ ኤርትራውያን ኣብቲ ዝመረፅሉን ኣብቲ ዝምእምኦምን ናይ ቃልሲ መስመር ክመፁ ኣለዎም። እሱን ንሱን ጥራይ እቲ ምርጫ ኢለ እየ ዝኣምን። እቲ ክሳብ ሕጂ ክንከዶ ዝፀናሕና ናይ ዕብዳን ከይዲ ዘኽፈለና ከም ህዝብን ሃገርን እቲ ዋጋ ቀሊል ስለ ዘይኮነ፣ ደጊምና ናብ ከምኡ ንምለሰሉ፣ ነንሕድሕድና ብጎቦ ዓይንና ንረኣኣየሉ፣ ናብ ሒነ ንፋዳደየሉ ከይዲ እሱ ክሕለም እውን የብሉን፣ ይትረፍ ክሕሰብ። ስለዚ ከምኡ ዓይነት ተርእዮታት ንኸይመፅእ ከዓ ሓላፍነታውያን ክኾኑ፣ እቲ ብለውጢ ዘሎ ኣካል እውን ሓላፍነታዊ ኮይኑ ነታ ፅባሕ ብሓንሳብ ተቃወምትን ደገፍትን ተባሂላ ክትሰጉግን ወይ ፈላልያ ከተንብር ዘይትኽእል ፍትሓዊት ኤርትራ ብሓንሳብ ምንባርና እውን ስለ ዘይተርፍ፣ እዚ ከም ብልቦና ክንሪኦ ዘለና ከይዲ ኢለ ይኣምን። እቲ ካልእ ብዛዕባ እቲ ኣብ ውሽጢ ዘሎ ሃገርና ዘሎ ህዝብናን ሰራዊትናን ከዓ መጀመርያ እቲ ሰራዊት ከምዚ ክሳብ ሕጂ ዳሩር እዩ ዘሎ፣ ብጭካነ ጫምኡ እኳ ጫምኡ ከይተቐየረሉ ጥራሕ እግሩ እሾኽ እንዳወግኦ፣ ደርቢኻ ግንባር ናይ ሰብ ዘንትዕ ባኒ ዝነቐፀ እንዳበልዐ ዝኸፍሎ ዘሎ መስዋእቲ ክብሪ ከም ንህቦ ክፈልጥ ኣለዎ እቲ ናይ ለውጢ ሓይሊ። እሱ ጥራይ ዘይኮነ ፅባሕ ንግሆ እውን ውሕስነቱ ዝተሓለወ ናይ ሃገር ሰራዊት ኮይኑ ብዝለዓለ worldwide international military service ሰልጢኑ ግቡእ ደሞዙ ግቡእ ክብሩን መሰሉን ተዓቂብሉ ዝቕፅል ምዃኑ ክፈልጥ፣ ንሕና ከምኡ ዝተወፃዕና ደኣ እምበር ንዕኡ ወፃዕቱ ከም ዘይኮንና ውሕስነት ከም ዘለዎ ክፈልጥ ሰራዊትና በዚ ኣጋጣሚ ክነግር ይደሊ። ብዓብዩ ከዓ እቲ መዓስ ይመፁለይ ደቀይ ኢሉ ብናፍቆት ለይትን ቀትርን ከብዱ ሓቂፉ እግሩ እንዳጠፍጠፈ ምስ እግዚኣብሄሩ ብፀሎት ደቁ ክስዕም መሬት ዝዓርቦ ዘሎ ወለድና ከዓ ግዜኡ ኣኺሉ እዩ። ዝተወድኦምን ዝተረድኦምን ኣብ ኣፍ ድርኩኺት ገዛ ኮይኖም ክመፁኹም ዝተዳለዉ ደቅኹም ስለ ዘሎ፣ ምስ ደቅኹምን ምስቶም ንለውጢ ፅባሕ ንግሆ ውሕስነት ዝህብኹም ኣብታ ዋጋ ዝኸፈልኩምላ መረበትኩምን ዓድኹምን ካብ ስደት ዘሎ ደቅኹም ጠርኒፎም ኣብ ዓዲ ዘእትዉ፣ ንዝተፈላለየ ዘተዓርቑ፣ ንዝረሓቐ ከዓ ዘቕርቡ፣ ሰላም ዝፈጥሩ፣ ውሕስነት ዝህቡ ደቅኹም ተፈጢሮም ኣለዉ ክብሎም ይደሊ። ንኹሉ ኣብ ደገን ኣብ ውሽጥን ዘሎ ህዝቢ ኤርትራ ከዓ ሰላም ክብል ይደሊ።